እቲ ድዑል ከይዱ ንቕድሚት ኢልኒ፣ ከይዱ ንቕድሚት ኢለዮ። ድዑል ከይዱ ንቕድሚት ሲኔማ ኣስመራ ተረኺቡ። እታ ፓላሶ ትድይባ መሲልካ ኢኻ ኢሉኒ። ኣየነይቲ እያ እታ ፓላሶ? እዛ ፓላሶ እዚኣ ናይ ባህላዊ ጉዳያት እያ። ኣይትንገር እምበር ከምዚኣ ከምዚኣ ኮይኑ ኢሉ ተሓጒሰስ ከይደ ነጊረ። እሞ እንታይ? ብኤንትረ ገይሩ ንኣመሪካ ክሰደካ ዲኻ መንቀሳቐሲ ክጽሕፈልካ ሕጂ? ዋ ንዓባ ንስኻ ትገድድ። ካብኡ ኣይትኽፋእኒ። እሱ ዝመለሰለይ ከይኣኽለኒስ ኢለ። ከመይ ቀኒኹም ተኸታተልቲ መደብና? ምስጉን ዘርኣየ ኣብ ኤርትርያ ሚድያ ኔትወርክ ፈራዳይ ሾው ራብዓይ ክፋል ክንከታተል ቀኒና፣ ናብ ሓምሻይ ክፋል ኣቲና ኣለና። ወዲ ፋኖ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ ወዲ ፈራዳይ። ዕላልና ብዳርጋ እዛ ደርፊ እዚኣሲ ኣብ መወዳእታ ሄለን ትደርፋ ዶ ትኸውን ኢልና ኢና ጠልጠል ኣቢልና ገዲፍናያ ዘለና። ናታ መልሲ ከኣ ንጽበ። ሕጂ ኣብቲ ደርፍታትካ ቀልጢፈ ክወጽእ ኣይደለኹን። ቁሩብ ካብቲ ደርፍታትካ ከይወጻእኩ፣ መንእሰይ ክሳብ ክንደይ ኣዝያ ኣገዳሲት ደርፊ ምንባራ፣ ተኸታተልቲ መደብና ዝሃቡና ርእይቶታት ኣሎ። መንእሰይ ከም ግጥሚ ዝወጻ የብላን። ዜማ እንታይ ትመስል? ጽቡቕ፣ ዜማ ኣላ። እስኪ ቁሩብ ጫፍ ክትሕዘኒ። መብጽዓ ፈጽም ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። ዓዲ የልምዕ ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። ሓንቲ ካብተን ድሕረ ባይታይ ናይ ያታ፣ ናይ ዝዓበኹሉ ገሊጽና ኢና። እዚኣ ኸኣ ሓንቲ ካብተን ድሕረ ባይታ ናይ ኣብ ሰራዊት ዝገበርክዎ ድሕረ ባይታ እያ እውን ንዓይ። ማለትሲ፣ ካብ 99 ክሳብ ሕጂ 27 ዝያዳ ኸውን ገይረ ኣለኹ። ስለዚ ሓንቲ ካብተን ኣብ ሰራዊት ድሕረ ባይታኻ ወዲ ፋኖ መን ኢኻ ተልካንስ መንእሰይ እየ። መንእሰይ ድሕረ ባይታኻ ኣብ ሰራዊት። ኣብ ዕላል ንበይንና ኣብ ዝነበርናሉ እዋንሲ፣ እዚ ትኸዶ ዝነበርካ ቦታታት ኣዝዩ ገፊሕ እዩ። ኣብ ሰፊሕ ቦታታት ትኸይድ ነርካ። ድሓር ኣብ ሰፊሕ ቦታታት ክትከይድ ጸኒሕካ ኸኣ ኣብ መወዳእታ ደንጎሎ ዓሊብካ። ዓሊበ። ኣብ ደንጎሎ ምስ ዓለብካ፣ ነዚ ጸጋ እዚ ብኸመይ ኢኻ ርኢኻዮ እሞ ኣወዳዲርካኸ ንበየነ እንታይ ኢኻ ኢልካዮ? እወ፣ ኣብ ዕላልና እንድዩ ነይሩ። እወ። ሕጂ ኣነ ንመን እየ ድርኢ? ካብቲ ድነቐልክዎ እየ ድርኢ። ኣመጻጽኣ እየ ድርኢ። ምናልባት ካብቶም ምሳይ ዝነበሩ ዝበልጽ ሰብ ኣይኮንኩን፣ ግን እንታይ እዩ፣ እሶም ድፋዕ እንዳሓለዉ ከለዉ፣ እሶም ካብ ዋርድያን ካብ ነዊሕ ግዜ ናብ ስድራኻ ናይ ምምጻእ ዕድላት ከይወጹ ከለዉ፣ ኣነ ግን በቲ ጥበብ ዝበሃል፣ እሶም ሓንጊሮም ሆ እንዳበሉ ዘብጽሑኒ ጥበብ እየ ናብዚ ዘለኽዎ ዋልታ መጽየ። ስለዚ ዓድኻ እዩ ዓድኻ፣ ዓውድኻን ዓድኻን ካብኡ ትምነዮ ነገር የለን። ኣብሊጽና ንሪኦም ካልእ መለክዒታት ኣልዮም እንተኾይኖም ግን እዚ ደንጎሎ በጺሐ ዘሎ ካብኡ ንላዕሊ የለን እየ ኢለዮም። ሕጂ ከመይ እያ እታ ዕላል እያ? ንምሳሌ እስኻ ብግርማይካ ጀሚርካ እሞ። እወ፣ ሕጂ እንታይ እዩ ነይሩ እቲ ዕላል? ከምዚ ሰባትሲ ኣብ ደንጎሎ ምህላውናስ ከምዚ ቀጨውጨውታ ሰብ ኮይንካሲ፣ ዋ፣ ኣታ ክንደይ ግዜ ኢና ንወርድ፣ ገለ ገለ ኣሎ። ታራ ንብሎ እምባእ። ኣንታ ንዓይ እሞ እዛ ኤውሮጳ ዶ ገለ ዶ ኣሜሪካ ዶ ትብልዋ ትበጽሕዋ እዞም ንፉዓት፣ ከምኣ ከም ዝበጻሕኩ እያ እዛ ቦታ። ሓርታ መልሲ ምስ ገረመቶ እቲ ምሳይ ዝነበረ ከመይ ኢላ ብለኒ። እወ ማለት ኣነሲ ካብ ሳዋ፣ ካብ ግርማይካ፣ ካብ ኦም ሓጀር፣ ብኡ ኣቢልካ ወሰን ወሰን ንበዓል ግርመ ኣላላ ዓሰብ ኩሉ። ብኡ ኣቢልካ ንዓሰብ ኩሉ በዓል ጾሮናን ገለን ኮለል ኢለ ስለ ዝመጻኹ፣ ነቲ ቦታታት ርእየ፣ ነቲ ዘይበጻሕክዎ፣ ንስኻትኩም ዝበጻሕኩሞ ከም ዝበጻሕክዎ እየ ዝርኢ። ኣብዚ ማእከል ቦታ እዚ ምእታወይ ንዓይ ጸጋ እዩ። እንታይ በለካ? ብኸምኡ ተለኪዕካስ ጽቡቕ ኣለኻ ኢሉኒ። ብኸምኡ ተለኪዕካሲ ጽቡቕ ኣለኻ። ጽቡቕ ኣለኻ ኢሉካ። ሕጂ፣ ኣነ እንታይ እየ ክብል ደልየ፣ ጎዩ ዝመጸን ነዊሕ ገይሩ ዝመጸን ኣብ ኣከባብርኡ በበይኑ እዩ እቲ ሰብ። ልክዕ። ስለዚ እዚኦም ንባዕሎም ዓውደ ትምህርቲ እዮም ኣብ ህይወትካ። እዞም ጉዕዞ እዚኦም ኣብ ምንባርካ፣ ምስ ሰባት ናይ ምንባርካ፣ ንነብስኻ ከተንብቦ፣ ኣመጻጽኣኻ ክትፈልጥ ዘዕብዮ። እወ። ወዲ ሰብ ከኣ ኣብ ሓርጎጽጎጽ እዩ ዝበልሕ። ኣብ ሓርጎጽጎጽ እዩ ትሰሓል። እወ። ሕጂ ኣብ ሓርጎጽጎጽ እንተ ደኣ ኮይኑ ወዲ ሰብ ዝበልሕ፣ ልምሉም ሰብ ኣይከውንን እዩ፣ ቆርኒ የትሕዝን እዩ፣ ኩሉ እንትንኡ መረዳእትኡ ኸኣ ቅኑዕ ይኸውን። ስለዚ እቲ ንጸጋታተይ ኣንቢበ እየ ክትርጉሞ ክኢለ ብኡ ኣነ። እወ። ብድዑል ኣቢልካ ትምስሎ ነገር ኣለካ። እወ፣ ድዑል ባህሪ ኮይንዎ ክኸውን ይኽእል እዩ። ንድሕሪት ከይዱ እዩ ዝታኾስ፣ ንቕድሚት ይመጽእ እንዳጎየ። እቲ ሓደ ንድሕሪት ይኸይድ፣ እቲ ሓደ ንቕድሚት ይመጽእ። ሽዑ ክልቲኦም ይራኸቡ። ክልቲኦም ንድሕሪት ክኸዱ ጸኒሖም፣ እቲ ዓቐኖም ኣብ ሓንጎሎም እዩ ዘሎ። ግን እንዳጎዩ መጺኦም ሂቦም ይተሓዳድጉ፣ ሓዲኦም ከኣ ይዕወቱ። ኣነ ከኣ ኣጋጣሚ ኮይኑ ከምዚ ናይ ዳእላ ዝመስል እዩ። ኩሉ ግዜ ክሓናጥጥ፣ ካብ ሰብ ምፍላይ ኣይፍቶን እዩ ብሰራዊት። ካብ ሰብ ተፈሊኻ ትቓዝን ኣለኻ ወይ ካልእ ትሓስብ ኣለኻ እዩ። ስለዚ ምጽእ ኢልካ ምስኦም ክትዕልል፣ ምጽእ ምጽእ ኢልካ ምስኦም ክትጻወት፣ ሆሆ ክትብል፣ ጥራይ ትእዛዝ ከተኽብር ዘይኮነስ፣ ባዕልኻ ንነብስኻ መሊኽካ እቲ ሰራዊት ናትካ ምዃኑ ክትፈልጦ እዩ እቲ ዝድለ። እወ። ኣነ ግን ምጽእ ምስ በልኩ፣ ወረቐተይን ጥራዘይን ሒዘ ፍልይ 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 ዝብል። ሕጂ ሓደ ሰብ ከም ተኣሽሙ ኮይናቶ እያ፣ ኣታ እታ ፓላሶ ትድይባ መሲልካ ኢኻ ኢሉኒ። ኣየነይቲ እያ እታ ፓላሶ? እዛ ፓላሶ እዚኣ ናይ ባህላዊ ጉዳያት እያ። ካብዚ ሰራዊት ወፂኻሲ ናብኣ ትኸይድ እዩ ዝመስለካ ዘሎ ኢሉካ። ኢሉኒ። እቲ መለክዒታቱ ከምኡ። እወ። ኣነ ኸዓ ዋይ በል ደሓን ዕድመ ይሃብካ ንዓኻ፣ ንዓይ ከኣ ይሃበኒ። ምክንያቱ ብጻየይ እዩ ክብለኒ ይኽእል እዩ። ዕድመ ሃብካ ዕድመ ይሃበኒ እሞ ሓንቲ መዓልቲ ከም ድዑል ንድሕሪት ከይደ ንቕድሚት እንተዘይከይደ ክትርእየኒ ኢኻ ኢለዮ። እወ። እታ መወዳእታ ዝበለኒ ፍጠረልካ ኢሉኒ። ፍጠረልካ ኢሉካ። ኢሉኒ። ደሓር ወዲኤ ኣብዚ ኣስመራ ከለኹ ኣጋጣሚ ወዲኤ ዕርፍቲ ምስ መጻኹ ተሳሒበ ናብኡ ምስ ወረድኩ እቲ ወረቐተይ ሒዘ ክብገስ መዓልኩም ክብል ከለኹ ረኺብኒ፣ እቲ ድዑል ከይዱ ንቕድሚት ኢሉኒ። ከይዱ ንቕድሚት ኢለዮ። ድዑል ከይዱ ንቕድሚት ሲኔማ ኣዝመራ ተረኺቡ። ኣብ ሲኔማ ኣዝመራ ምስ መጻኻ ከኣ ኩሉ ግዜ ምስቲ ጸገም ብዙሕ ግዜ የጋጥመካ ነይሩ፣ ንጸገማት ትብድሆ ነይርካ፣ ከም ድዑል ንድሕሪት እንዳተመለስካ። ግን ምስኣ ተተኣሳሲረ ክሪኣ ዝደሊ ነገር እንታይ እያ? ኣብ ሓደ እዋን ዝጸሓፍካያ ጽሕፍቲ ኣብ ኣሜሪካሲ ተቐባልነት ረኺባ ትብል ዜና መጺኡ። ሽዑ እንታይ ኮነ? እዋእ፣ ኣብዚ ብጣዕሚ እንዲ ገሪምኒ። እወ። ኣነ ከምኡታት ኢለ ሓሊመ ኣይፈልጥን እየ። ዓቕሚ እየ ዝሓልም። ሓደ ሰብኣይ ነይሩ መሲለ ክነግር፣ እወ። ጽዋ ስለ ዝኾነ። እወ። እቲ ሰብኣይ ኣብ ኢላ ሰይቲ ሓረስታይ ኣለዎም ለይትስ ሓሊመ ኢላቶ። እንታይ ኢልካ ሓሊምኪ? ሰይቲ ራእሲ ኮይነ ገበበበበበ ኢለ እድያትን ጥልፍን ተኸዲነስ እዘን ኩለን ኣንስቲ ክሰግዳለይ ሓዲረን መዓልክን እምበይተይ እምበይተይ ኢላቶ። ኣይ ግደፍ ብኣኺ መግዲ ካባይ ካብ ሰይቲ ሓረስታይ ሓሊፍክስ ሰይቲ ራእሲ ግደፍ እዛ ደይ ዓቕምኺ ምሕላም ኢልዋ። ሕጂ ኣነ ደይ ዓቕመይ ሓሊመ ኣይፈልጥን እየ። እወ። ህያው ኣምላክ ኣሎ። ምስ ሰባት ዝረኣየሉ ሓደ መድረኽ ዕላማ ነይርኒ። በቲ ናይ ደራፋይ ናይ ምዃን ድሌት 100 ነይርኒ። ድሓር ቆፅየዮ ማለት ርእየዮ እቲ ድሕረ ባይታ እዩ። ሕጂ እስኪ ንዓሃባ በለኒ። ንዓሃባ እወ። ኦኬ። ድሓር እንታይ ፅሒፍካ? ዘኪረያ። ሕጂ ካብ ሓሙስ ናብ ሓሙስ ትብል ፊልም ጀንደ ምስ ናቱ መሻርክቲ ነይሮም ምኾኑ፣ ግን ንዓይ ጀንደ ይፊርኒ ሰሪሕናያ። እዋ። ሓርታ ፊልሚ ናይ ዕድል ጉዳይ ኮይኑ መሊኣ ጠፊኣ። መሊኣ ምስ ጠፍአት እታ ፊልም ማ ሰሪሕካ? 2013 ገለ። እወ። ቴማ ቁም ነገራ? ቴማ ቁም ነገራ ዝያዳ ነቲ ክብርታት ነቲ ባህሊ ክትሓቁፍ፣ ኣብ ውሽጣ ሓንቲ ዝንግባባ ትብል ተኣሽሙ ቁይመ። እዛ ዝንግባባ ብመሰረት ብቐዳማይ ዘዕለልናላ ኣቦኣ ንትርቡሊ ገዲፍዋ ከይድ እሞ እዛ ቆልዓ እዚኣ ከዓኒ ኣብ ዕንጨይቲ ምስ ወፈረት ዘይረኣየቶ ነፀላ ገሩ ሸፊንዋ፣ ኣብ ልዕሊኣ ሓደጋ ዝወርዳ። ሓደጋ ምስ ወረዳ እታ ነፀላ ኣብ ዓይና ከላ ፈቲሓ እያ ትሪኣ፣ እቲ ሰብ ኣይረኣየቶን። ነታ ነፀላ ግን ሒዛታ ከይትኣቱ ግርህና ኣጥቂዕዋ ገዲፋቶ ኣትያ። ድሕሪ ክንደይ እዋን እሳ ውላድ ወሊዳ። ኣብታ ተፀጊዓትላ ዝነበረት ገዛ ከዓ ዋዛ ቆልዓስ ብዘይ ውላድ ትነብር ኣላ ይብል ነይሩ እቲ ዓዲ። እሳ ከዓ ናብታ ሽም ቆሪባታ። ድሓር ዓዲ ተመራሚሮም ተባላሒቶም ተባላሒቶም ኣቦ ቆልዓ ንምርካብ ዝገበርዎ ፃዕሪ እዩ እቲ ናታ ብድሆ። ቁም ነገር እወ። እቲ ቁም ነገር ኣብ መወዳእታ ከዓ ንመን ትጥርጥር ኢሎማ፣ ዋላ ሓደ ክትጥርጥር ኣይተኸኣለትን። ዓዲ ግን ኢሉ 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 ናብ መን ገፁ ይኸይድ? ንኣብነት ኣብታ ፊልም ኣይረአናያን እምበር እቶም ሽማግለ ክጥርጥሩ ከለዉ ደገፍ ከም ዝገብሩ እቶም ጭራቶም ሒዞም ዘለዉ ኣይፋል ክብሉ ከለዉ ከዓ ናብ ዝሃርሙ ንዑስ ኣይንጥርጥሮን ኢና ኢሎም መልሲ ናብ ዝገብርዎ እቲ ጭራኹም ኣለዋ እታ ፊልም። ኣብ መወዳእታ ኣቦ ቆልዓ ረኺቦም፣ እቲ ቆልዓ ከዓ ዘይመሰለ ስለ ዝፀንሐ ምስ እንዳ እሙኡ ዝቕመጥ ድኻ ስለ ዝፀንሐ ንክልቲኦም ዓዲ ብናቱ ኣዋፂኡ እንዳሃበ ኣሞኡ ከዓ ብኻ ሰብኣይ ኣሞኡ ከዓ ብኻ ብንግሆ ነጊርካኒ ሃገርገር ዝብል ዳስ ገይረ ምገበርኩልካ እንዴ ውልድቲ እንድያ ኢሉ ኢሉ ሓቑፋ። ብከምዚ ናብ ጋማኦም ገፆም ክኸዱ ከለዉ እያ ተረታ ፊልም። ሕጂ እዛ ዛንታ እዚኣ እዛ ዛንታ እዚኣ ምስ ከደት ያረድ ኣጋጣሚ ያረድ ተወልደ ብርሃን ሳላይ ትካል ኦዲዮ ቪዥዋል ትካል ኦዲዮ ቪዥዋል ዘሎ ምስ ብፆቱ ኮይኑ ኣሳቲፍዋ ምስለኒ ኣብቲ ናይ ውድድር ዝቐርባሉ። ስለዚ ምስተን ሕፁያት ተባሂላ መፂዎ መልሲ ክመልኦ ዘለዎ ወረቓቕቲ ገለ መፂዎ። እወ። ኣነ በዓል ዝባን ሃገር ከዓ ኣብ ቦታ ኣለኹ ዓሰብ። እወ። ወዲ ፋኖ ብለና ቤት ቴሌፎን ፊልምኻ ሓሊፋ ተዓዊታ ኣላ፣ ንውድድር ሕፅይቲ ኮይና ኣላ። ኣበ ኣብ ኣሜሪካ ኣብ ገለ። ዋዕ ኣነ ፀሓፍክዎ ሳው ኮይኑ ዝወዳደር ኮይኑ። እወ። ብልብኻ ዲኻ? እወ ብልቢ ኣነ ሓስየ ነግረካኒ። ድሓር ደኣላይካ ኣይኮነን ያረድ። መዓሞ ደዊሉ ከዓ ክነግረኒ። እሞ እንታይ ክገብር ኣለኒ? ድሓን ፈሊጥካ ኣፅናሕ እሞ ሓለፍትኻ ከዓ ንገር። ዋዕ እወ። ተርጓማይ ሒዝካ ምኽያድ ማለት እዩ ሕጂ። እምበር ቲፋኖስ ዓዲ ኣትዩ ደኣ እንታይ ክገብር? ወይ ጉድ ኢለ ተቐዳዲመ ናብ መን ይድውል? ናብ ኣክላ። ሓላፍ ባላ ጉዳያት ዝተበልኩ ደሓን እቲ ስኻ ብኦ ክትገብሮ ዝግባኣካ መግበር ከምኡ ብሉና ኣለዉ። ቅድሜና ንሪኦ ደሓን ሓባቢርካ ትፀንሕ ይብለኒ። ሓደ ሓላፊየይ ደሓን ክቡር እዩ ከየልዕሎ። ዋዕ ኣንታ ከምዚ ኢለ ፅሒፈሲ ኣብቲ ደገ ከይዳ ኣብ ኣሜሪካስ ከምዚ እንታይ ሽሙ ቀሪባ ኢሎምኒ ውድድር ሓሊፋ ሕፅይቲ ኮይና። ሕፅይቲ ኮይና ኢሎምኒ። እሞ እንታይ ኣሜሪካ ትከይድ ዲኻ ነጊርካ ትነግረኒ ዘለኻ ብለኒ። ኮንኩ ክትሕጎስ እባ ኢለ። በየን እያ መፅያትኒ እታ ጥበብ ክትሕጎስ እባ ኢለ። ደሓር ነዚኣ ቁርጥም ደሓን ሰሚዐካ ኢሉኒ። ወይ ኣይትኾነለይን እያ ማለት እዩ። ደሓን እታ ሽመይ እንቋዕ እሞኡ በፅሐት። በፅሐት። ዶ ብንዮ ዶ ኾን ፀቕጢ ገብሩ ኢለ ከይደ። ንሓደ ዓርከይ ከዓ ኣብ መደቀሲና ሃለና፣ ኣንታ ሓወይ ወይ ኣይትንገር እምበር ከምዚኣ ከምዚኣ ኮይኑ ኢሉ ተሓጒሰስ ከይደ ነጊረ። እሞ እንታይ ብኤን ትረ ገይሩ ንኣሜሪካ ክሰደካ ዲኻ መንቀሳቐሲ ክፅሕፈልካ ሓቲተ? ዋ ንዓባ ንስኻ ትገድድ ካብኡ ኣይትኽፋእኒ። ስድመለሰለይ ከይኣኽለኒስ ኢለ። ደሓር ደሓን እንተኾነ መን ይፈልጥ? እዝጊ ካብ ኣፍ ካብ እንቋቑሖ ትንፋስ እንዳፈጠሮ ዶ መንገዲ ከልኣኒ ኢሉ ተዓዊቱ እንዳበልዎ ከልኣንኒ ወተሃደር ጥዑም ስለ ዘየስምዕ ኢለ ብዙሕ ተስፋ ኣይቆረፅኩን። ኣይሰሙን ኣይሳልስቲ ጉዳማት ሓማውቲ ዝበሃል ከዓ መልሽዩ ያረድ ድውለለይ። እወ። ዋዕ መዓስ ደኣ ኣሎ ክብለኒ እንታይ እየ ክብል ደኣ ሕጂ ከ ዳኮ ወዲ ፋኖ ወይ ኣብ ገለ ኢሞ ዶ ቢሞ ዝበሃል ትካል ተሰቒላ ስለ ዝፀንሐት ኣብ ዩቲዩብ ኢሎም ተኣሽሙ ገይሮማ። እወ እወ በር ቀደም እውን ኣይቀንዓንን ነይሩ ደሓን ሽመይ መንኳዓዊ በፅሐቲ ስራሕ ኢለዮ። ስለዚ ከም ዝመስል እቲ ኩነታት ናታ ማለት እዩ። ሕጂ ከዓ እንደገና እታ ደርሆ ፀዲፋ። እወ ትፀድፍ ግን ትትስእ እያ። ትትስእ ከዓ። ልቢ እንታይ? እታ ደርሆ ትፀድፍ እንደገና ትትስእ። ንዓ ሃባ ክብለካ ግን እወ። እቲ ድዑል ንድሕሪት ዝኸደ ኣይ ሆፕ ኣብዛ ሰሙናት እዚኣ ንቕድሚት ይኸይድ ኣሎ። ብዚ ኢንተርቪው። ብኢንተርቪው ገይዱ። እዋ፣ ብዙሓት ሰማዕቲ፣ ብዙሓት ተኸታተልቲ ብዙሓት ሰባት ረኺብካ ኣለኻ። ይራኽበኒ ኣሎ፣ እዚ ድዕል እዚ ሰምታም ድዕል እዩ። እዋ። ድሕሪት እናተመልሰ ንቕድሚት ምኻድ እዩ። እቲ ዛንታ ናይ እዛ ዝነገርካኒ ካብ ሓሙስ ናብ ሓሙስ ብመሰረታዊ ሓቂ ዛንታ ድዩ? ምህዞ ኣለዎ። ምህዞ ኣለዎ። እወ። ሕጂ እቲ ምህዞ እንታይ እዩ? ሓንቲ ንእሽተይ ዛንታ፣ ንእሽተይ ምጸንሐትካ ከመይ ጌርካ ተተርንዓላ? ከም ጥበባዊ ኸ ከመይ ጌርካ ንህዝብኻ ከሺንካ ተቕርበሉ? ባህሉን መንነቱን ንምልላይ። ኣጋጣሚ ኮይኑ ንሓንቲ ካብተን ኣብኡ ተዋሳእሲ ፊልም ድዩ ሰሪሑ መሲልኪ? ጸብጻብ እዩ ሰሪሑ ኢልዋ ሓደ። ጸብጻብ እዩ ሰሪሑ እምበር ፊልም ይሰርሐን ኢልዋ። ሕጂ እቲ ካይዳ ፊልም ንዓይ ጎድለኒ ይኽእል እዩ። እቲ ጸብጻብ በቲ ባህሊ ጌርካ ምኽኣለይ ግን ኣኹርዒኒ። እንኳዕ እውን ጸብጻብ ከኣልኩ ኢለያ። ምኽንያቱ ስለ ዝመጸ ጸብጻብ ምዃኑ እውን ተዛሪቡሉ። ርእይዎ እዩ ተዛሪቡሉ። ርእይዎ ብጣዕሚ ተሓጒስና ዝበለ እውን እልቢ ዘይብሉ እዩ። ኣነ ንሓዋር እውን ክሕግዘካ ኢለ እቲ ተመክሮታት ኣንቲ ወይ ናይ ኤልቪስ ፕረስሊ ኣምጺና፣ ኣብታ ዝሓለፈት መደብና ካብ ስኻሲ ኪዳ ውራይ ምዝዋር መኪናኻ ግበር እምበር ደራፊ ኣይትኸውንን ኢኻ። ሓደ ዕንቅፋት እዩ። ኣብዚ ሕጂ ክትጽሕፍ ከለኻ ኸዓ፣ እንታይ እዩ እቲ ዘረባ? ማስ ኮይኑ ፊልም ኮይኑ ሰሪሑ፣ ዘይጸብጻብ እዩ ኣቕሪቡ፣ ምኩንጻብ እዩ። ጸብጻብ እዩ ኣቕሪቡ ፊልም። እቲ ጸብጻብ እቲ ቁም ነገሩ ግን ከምዚ ሕጂ እስኻ ነታ ክስታይ ብሲኖፕሲስ ገሊጽካለይ ዘለኻ ኣዝዩ ዓቢ፣ ኣዝዩ፣ ኣዝዩ ዓቢ ዛንታ እዩ። ንዓይ ከም ስነ ጥበብ እየ ዝብለካ፣ ከም ስነ ጥበብ ብኸምኡ ይግምግሞ። ንኻልእ ኣብነት ክኾነና ከዓ ንዓይ ንዓኻን እውን ትምህርቲ ክኾነና፣ ሓደ ኣነ እዚ ኣዝየ ዝፈትዎ ስነ ጥበብ እዚ ጸሓፋይ ኣሎ፣ ኢብሰን ዝብልዎ። ሓንቲ ጽብቕቲ መጽሓፍ ጽሒፉ ልክዕ፣ ድራማ ደሪሱ፣ ከምዛ ጅሮምካ ማለት እዩ። ነታ ጅሮም ምስ ደረሰ ካልእ ከዓ እንደገና ጽብቕቲ እያ ኢሉ ዝሓሰባ ደሪስዋ። ምስ ደረሳ ሓደ እንታይ ኢልዎ መስለካ? ጅሮም ከምዚ ንጅሮም ማለት እዩ። ከምዚ ዝኣምሰለት መጽሓፍ ጽሒፍካ ከተብቅዕሲ፣ ሕጂ ናብ ከምዚ ወሪድካ፣ እዚኣ ብጀካ ኣብ ጓሓፍ ኣብ ካልእ ቦታ የብላን ኢሉ። ንዓኻ ኣብነት ንክትኮነካ ግን፣ እታ ከምኡ ዝተባህለት ጽሕፍቲ፣ ከምኡ ዝተባህለት ጽሕፍቲ 16 ግዜ እያ ተሓቲማ። ካብታ ቀዳመይቲ ዘድነቓ ንላዕሊ እያ። ኣነ ኸኣ እዛ ጽሕፍቲ እዚኣ፣ እዛ ድራማኻ እዚኣ፣ ዝጎድላ ነገር ክህልዋ ይኽእል ይኸውን፣ ግን ከም ቴማ፣ ከም ኣርእስቲ ኣዝያ ክስታይ ስለ ዝኾነት፣ እስኪ ብሓንሳብ ንሃሉ እሞ ሕሰበላ። እንደገና ክትጸሓፍ ትኸውን እንተኾይና ወይ ከዓ ከም ዘላታ። እንተዘይትኸውን ነይራ እዚኣ፣ ክኣብላ ኣለኹ ኣነ፣ እንተዘይትኸውን ነይራ እዚኣ፣ ሕጽይቲ እውን ኣይምኾነትን። ኣብ ኣሜሪካ ከይዳስ ሕጽይቲ ኣይምኾነትን። ስለዚ ከምቲ ንብሎ ነበርና እዩ። በቲ ይመጽእ፣ በቲ ይመጽእ። ኣጋጣሚ ኣብቲ ዕለት እቲ፣ ኣብቲ ግዜ እቲ፣ ደሓር፣ ወዲ ፈራዳይ ምስ ኣረምኩኻ ተኣሪምካ ኣላ ኢኻ እምበር፣ ምስ መን ከም ዝገጠምካ ከይፈለጥካ፣ ኢንግሊሽ እንዳሓወስካ ትዕለኒ ነርካ ንዓይ። እውይ። ንዓባ ወዲ ፈራዳይ ድሕሪት ምልስ በል። ምስ መን ከም ትዕልል ዘለኻ ፈሊጥካ ተዛረብ። ርእሰይ እንዳቐሽቀስኩ ከምዚ ገይረ ደይሰማዕኩኻ ከለኹ ይሓልፋኒ። ሕጂ ስለ ደይፈልጦ፣ ብድፈልጦ ጌርካ ረዳእኒ ቁም ነገርካ ከይሓልፈኒ ኢለካ። እወ፣ ልክዕ። ደሓር እንታይ ኢልካኒ፣ ካብቲ ውሽጢ እታ ፊልሚ ቀስ ኢልና ክንኣትዋ ኢና፣ ግን፣ ጎድፋዘር ዝበሃል ዶ ትፈልጦ ኢልካኒ። ፊልም። ኣንቢብካ ዶ፣ ርኢኻ ዶ ገለመለ? እንታይ ጎድፋዘር? ነቦ ኩሉ ግዜ ካባኻ ሰምዖ ኣለኹ ኢለካ። ከመይ ደኣ እዚ ናይ ኣባ ልገ ሰሪሕካ ኢልካኒ። እዚ እዝጊሄር ደብርሃለ ኢለካ። ትማሊ ምሸት እንዳ ካፒተን ኤፍሬም ተስፋይ ናይ ሓይሊ ባሕሪ ኣባል እዩ። ሰብኣይ ጓል ሓትነይ ኮይኑ ሳብቲ ገዝኡ ክሓድር ኢለ ከይደ። ብሽጉጥ ክጣፍኡ ጸኒሖም፣ ነቲኦም ስድራ ከምዚ ማካይን ናይ ጥልያን ገለመለ ገይሮም ዝንቀሳቐሱ፣ እቲ ፊልም። እንታይ ዝተኮስ ጎድፋዘር ኢሉ፣ ወዳኢተ። እዚኣ ጎድፋዘር እያ ትበሃል ገለ ብለኒ። ሕጂ፣ ኣይተዛረብኩዎን ንዑ፣ ግን፣ ዘኪርካኒ። ዘኪረካ። ዘዕለልናሉ። ኣብ 2018 ዘዕለልናሉ ሲ፣ ትማሊ ምሸት ተደጊምኒ። እቲ ፊልሚ ንዓይ ኣይርድኣንን እዩ፣ ንሳቶም ይርእይዎ ነይሮም፣ ግን ኮፍ ኢለ ከም ሰብ ኮፍ ኢለ ርእየዮ ጀሚሮም እዮም ጸኒሖምኒ። ዝጭብጦ ኣይነበረንን ካብዚ ፊልም እዚ። ግን እታ ቋንቋ ጸኒሓትካ። ጸኒሓትኒ። እወ፣ ጽቡቕ። እዚ ከምዚ ዝበል፣ እቲ እዛ ዝገለጽካልና ኣብ ያታ ተመርኲሳ ገለ ስለ ዝተሰርሐት፣ ስለ ዝተጻሕፈት እውን፣ ርዝነታ ከቢድ ረዛን ጽሕፍቲ እያ። ሕጂ እንታይ እየ ክመጽእ ደልየ? ገለ ግጥሚ ርእየልካ ነይረ። ኣብ ዕላልካ ኸኣ እንታይ ትብል ኢኻ ብዙሕ ግዜ? እዚ ህዝቢ እዚ ንህዝብኻ፣ እወ። እዚ ህዝቢ እዚ፣ እዚ ሕብረተሰብ እዚ ካብ ቀደም ጀሚሩ፣ ብጽፍሩ ናይ ምንባር፣ ካብ ሰብ ከይተጸግዐ ከይለመነ ናይ ምንባር ባህርያት ነይርዎ። ከም ኣብነት ክትኮነካ ኢልካ ነዚ ዝጸሓፍካያ ግጥሚ ነይራ። ኣገዳስነታ ደስ ስለ ዝበለኒ ንዛረበላ ዶ? ጽቡቕ። ሕጂ እታ ግጥሚ ኣፋዊ ናይ ህዝቢ እያ፣ ናተይ ኣይኮነትን። ልክዕ። ግን ህዝቢ ከመይ ዝጥቀመሉ? ንኣብነት ናብ ሓደ ቤተክርስትያን እንተኸይድካ፣ በቶም መላእኽቲ እንዳገበርካ ኢኻ ትልምን። እወ። ብስሞም እንዳልዓልካ። ሕጂ እዚ፣ ንሕና ንፈልጦምን ደይንፈልጦምን እንዳተጠቐምናሎም ከለና ኣሎ። ሕጂ ኣነ እዛ ምስ ረኣኽዋ ከመይ ርእያ ምስለካ፣ ኣብ ዓውዲ ኣላ ኣሰይ ሆሆ ኢሎም ሆሆ ዝብሉላ። ሕራይ። ሕጂ ልክዕ እንታይ እዮም ዝብሉ? ኣብቲ ኣሰይ ሆሆ ክብሉ ከለዉ፣ ዘምኣቱ እዮም እቶም ሰባት። ዘምኣቱ ብዓቤት ክኸውን ይኽእል እዩ፣ ብዕቢቶ ክኸውን ይኽእል እዩ። እቲ ንግስነት ናይ በዓል ሃፀ ዮሃንስ ገለመለ ዝነበረሉ እዩ። ንምሃር፣ ንዓ ተመለስ። ዘምኣቱ ገለ እንዳ ኣብርሃናዮ ንኺድ። እወ። ተኸታተልትና ጥራይ ዘይኮነ፣ ኣነ እውን ንገዛ ርእሰይ እቲ ዕምቆቱ ክፈልጦ መታን። ሕጂ እቲ ዘምኣቱ ዝብል ዘምኣቱ። ዘምኣቱ። እወ። 100 ዝፀዓኑ። ከምዚ ሕጂ ዘበነ ትራክተር በፂሕናዮ ብኤነትረታት ዘይኮነ፣ ብኣድጊ ወይ ብገመል እዩ ነይሩ እቲ ፅዕነት ወይ ብበቕሊ። በዚኦም ዝልክዑ ኣብቲ ሕብረተሰብ። ሕብረተሰብ። ኖ፣ እቶም ገዛእቲ ክፅውዕዎም ከለዉ፣ ነቶም ሃፍታማት ንሕብረተሰቦም ከስምዕሎም በዚኦም ዝፅውዕዎም። ዘምኣቱ። ዘምኣቱ። ሕጂ እሶም ሽፍታ እንተመፀ የድሩሎም፣ ይሓርዱሎም። ዓዲ ኣይውረፍን፣ ኣይግፋዕን፣ ኣይፅፋዕን። ጋሻ ፀላም እንተመፀ ኣብሊዖም ኣስትዮም ይሰድዎ፣ ነቢታ ሃቡ ይበሃሉ፣ ነቢታ ይህቡ ነቲ ዘሎ ዝመርሕ ዘሎ ኣብቲ ሃገር። ሕራይ። ገባር ገባር እዩ። ስለዚ ከምኡ ኣብ ዝኾነሉ እዋን ነዚ ክመራመሩሉ ኢለ ይሓስብ እሞ፣ ድሓር ብዛዕባ እዚ ከምዚ ሕጂ ደጊመ የልዕሎ ኣለኹ፣ ስለምንታይ እዩ መላሊሱ ከይብለኒ ሰብ እምበር፣ ንመኮነን ውኮሶ ትፈልጣ ዲኻ ብለኒ። ዘምኣቱ እኮ እዮም ንሳቶም ይብለኒ። ዘምኣቱ እኮ እዮም ንሳቶም። እወ፣ ዘምኣቱ ምስ በልኮ 100 ዝገበሩ ብዓብየት ይኹን ብገለ በቲ መዕቀኒ። ሕጂ፣ ኣሰይ ሆሆ ምስ በሉ እታ ፅሕፍቲ ኣላ ከንብባ ክእል እየ። እወ። ከም ተሳርያም ዳብሬ። እታ ፅሕፍቲ ዘይንሪኣ? ጠዋል፣ ካሊ። ስራዕ፣ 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 ስራዕ። ብዕራይ ወዲ ሰነ ዝበልካዮ ኾነ። ብዕራይ ወዲ ባሶ ንዕሩቕ ተልብሶ፣ ንጥሙይ ተጉርሶ፣ በቲ ተብልዖ በቲ ትኸድኖ። ብዕራይ ዘለዎ ሰብ ሓሓሊፉ ይዋሰብ፣ ብዕራይ ዘይብሉ ሰብ ሓሓሊፉ ይዕሰብ። ብዕራየ ብዕራየ እንተለኹ ተስትየኒ ጽራየ፣ እንተሞትኩ ተምስሕ ቀባራየ። ይሕረድ ብዕራይ ኣቦ ማለት እዩ። ንሃቦም ንሃቦም ይብሉና ኣለዉ እየ። በዓል ኣውነ ጫሕማ፣ በዓል ኣውነ ገሪማ፣ ዓውዲ እምበር መዲና ገለፋ ኸዲና። ናይ ስእሊ እዮም እዚኦም፣ በዓል ኣውነ ገሪማ፣ በዓል ኣውነ ጫሕማ፣ ናይ ኣእምሮ ስእሊ ኣብ ከባቢኦም ዝረኣይዎም ነገራት እዮም። እወ። ክንዳላደለ፣ ክንዳላደለ፣ መፅያ ሕጂ ናብታ ግጥሚ። ከም ተሳርያም ዳብሬ፣ ከም ትኹል ሓምባሬ፣ ከም መዘንግዕ ሽረ፣ ብፅዕነት ገመለ፣ ብዓቤት ወደለ ክንዳላደለ፣ ብሰማይ እንሆ፣ ብሓምላይ እንሆ፣ እዝጊ ዝባርኾ፣ በዓል 100 ብዕራይ፣ በዓል 50 ደርሆ ኢሎም እዮም ነቲ ዓውዲ ዝባርኽዎ። እቲ ዓውዲ ይባርኽዎ። ዝባርኽዎ። ሕጂ፣ ከም ዓደባይ ዛምለ፣ ከም ትኹል ሓምባረ፣ ዓደባይ ዛምለ ብዚ ከባቢ ማይ ድማ እዩ። ሕራይ። ዳብሬ ቋሓይን እዩ። ተሳርያም ዳብሬ ዝበሃል ዘሎ። ትኹል ሓምባረ ዝበሃል ዘሎ ከባቢ ንኡስ ዞባ ሞልቂ እዩ። መዘንግዕ ሽረ፣ ሽረ ትግራዋይ እዩ። ትግራይ፣ ትግራይ። ስለዚ መዘንግዕ ሓደ ክፅዋዕ ከሎ ካብኡ ካብ ኤርትራ ግን ኣርባዕተ ሓሙሽተ ጸዊዑ። ይጽውዑ። ስለዚ ብሃፈ ጻምኡ ካብ ጥንቲ ዝነብር ዝነበረ ህዝቢ እዩ እዚ ህዝቢ እዚ። ብሃፈ ጻምኡ ካብ ጥንቲ ዝነብር ዝነበረ ህዝቢ እዩ። ህዝቢ እዩ። ስለዚ ማዕረ ክንዲ ዝኸውን ዘምኣቱ ተባሂሎም ውክልና ኣብዚ ኣሰይሆ ኢሉ ዓብ ዓውዲ ነፍሲ ወከፍ ሓረስታይ ና ትግርኛ ዘእትወሉ። እወ። እዚኦም ስለምንታይ እዮም ተጻሒፎም ኢለ ክምርምር ፈቲነ። ክምርምር ፈቲንካ፣ እወ። ስለዚ ከምዚ ክቡር ደራሲ ሰሎሙን ፀሃየ ኤርትራ ትብል ደረሰልና ግጥሚ። እወ። ከምኡ ካቶም መሳርሕቱ ዜማ ገይሮምሉስ ኤርትራ ኢልና ንብል ኣለና። እዚ ኸ ናይ ዓውዲ ዜማ እዩ። ናይ ዓውዲ ዜማ እዩ። ናይ ዓውዲ ዜማ። ምስ ዜሙ እዩ። ምስ ዜሙ እዩ። ስለዚ እቶም ኣሰይ ሆሆ ድብሉ ከምዞም ሰባት እዚኦም ክኾኑ ይምነዩ እንተ ደኣ ነይሮም፣ እወ። ክንደይ እዮም እቶም ካብ ኤርትራ በዛ ዓርፊ ገይሮም ማዕረ ከምዚታት ዝጥመቱ ዝብፅሑ፣ እወ። እወ። ኣብኡ ከለና ምላኣልኳ፣ እዞም ትኹል ሓምባር ድብሎም ኣቶ ሓምባር ሃፀይ ዮሃንስ ንዓ ናብዚ ኢሎም ልኢኾም ኣይመፅን እየ ንዓስኻ ኢሎም። መረቡቱ እኮ ብሑፃ እምንን ገይረ ርግጥ ከብለካ ክእል እየ ኢሎሞ። ጎይታ ንስኹም ብሑፃን እምንን ተረገጥኩማ፣ ሑፃን እምንን ፈጣሪ ዝቐረበልኩም እዩ፣ ኣነ ግን ብዳጉሻ ገይረ ክዓፅዋ ክእል እየ ብረሃፀይ ኣፍሲሰ ኢሎም መሊሶም። ካላ እዚአን ክንደግመን ኣለና። ምክንያቱ ሃፀይ ዮሃንስ እንታይ ኢሎሞ? ንዓ። ንዓ ኢሎሞ። ንስኻ ክትመፀኒ እምበር ኣይመፀካን እየ ኢሎም፣ ትኹል ሓምባር። እንታይ ኢሉ ፈኪሩሉ ሽዑ? ንትኹል፣ ንመረቡቱ እኮ ብሑፃን እምንን ገይረ ርግጥ ከብላ ክእል እየ ኢሎሞ። ንመረብ? ንመረቡቱ ሲ ብሑፃን እምንን ገይረ መረቡቱ እየ ነይትያ። መረብ እዛ መረብ። መረብ። ነዛ መረብ ብሑፃን እምንን ገይረ እኮ ርግጥ ከብላ ክእል እየ፣ ክዓፅወካ ክእል እየ ኢሎሞ። ጎይታይ ንስኹም ተዓፅኹማ ብሑፃን እምንን እዝግሄር ዝቐረበልኩም እዩ። ኣነ ግን ብረሃፀይ ገይረ ዘፍሰስኩሉ ብዳጉሻ ገይረ ክዓፅዋ ክእል እየ ዝብል መልሲ ሂቦም ኣለዉ። ሕጂ፣ እወ። ካብ ጥንቲ ጥቅምቲ ብሃርፋ ፃማና ንነብር ምዃንና እወ፣ ዘኪርካ ንስኻ ሕጂ ተንቲንካዮ፣ ነዚ ምስ ሰማዕካዮ፣ ነዚ ምስ ተፅናዕካዮ፣ ምስ ተምሃርካዮ፣ እንደገና እዚ ዛንታ ናይ በዓል ሃፀይ እወ። ዮሃንስ ምስ ኣምፃእካዮ፣ እዚ ህዝቢ እዚ በታ ናይ ዳጉሻ መሲልካ እወ። ካብ ቀደም ጀሚሩ ካብ ጥንቲ ጥቅምቲ ካብ ሃፈ ፃምኡ ዝነብር፣ ብፅፍሩ ዝነብር ህዝቢ እዩ። ህዝቢ እዩ። ኢለ። እወ። ኣብ ናይ ተኣሽሙ እውን ሓደ ግዜ ምስ ሓለፈ ይሓልፍ ኮይኑ እምበር፣ ኣብ ዞባ ደቡብ ከይደ፣ ኣብ ዓውዲ፣ ኣብ ጎቦ ከመይ ጌርና ኣብ ህበይ ዝበልዖ ዓውዲ ክንገብር ኢና ኢሎም ኣብዮም እቲ ሰብኣይ። እቲ ሰብኣይ ግን ኣብቲ ጎቦ ኣብዚ ክሓርስ እየ ኢልዎም። ኣብኡ ሓሪሱ ክሓርሶ ዘይፀገመንስ ከእትዎ ክፅግመኒ ኢሉ ልቆታታት ተሰኪሙ ኣብ ጎልጎል ኣውሪዱ ነቶም ኣብዮሞ ዝነበሩ ኣብቲ ዓውዲ ዘይመፁ ኣብቲ ዓውዲ ምስ መፁ ግን ተኻፈሉ ኢሉ ኣብሊዕኹም ሰሪሕናዮ። እቲ ያታ ነቲ ክብርታት ናይቲ ሕብረተሰብ ምስራሕ ምስ ናብራ ዘለዎ ዝምድናታት ንክትገልፅ እዚኣ እንደገና ፅሒፍካ ኣብተን መፅሓፍትኻ ክትኣትያ ማለት እዩ። እወ፣ ብጣዕሚ። ናይ ሕብረተሰብ ስለ ዝኾነ ናይ ሕብረተሰብ እዩ፣ ኣካል ናይቲ ሕብረተሰብ እዩ፣ መፅናዕቲ እዩ። ከምዚ ዓንተወይ ዝገለፅካዮ ናይ ማሰን መልቀስን ናይ ደራሲን ተመራማርን ሰሎሞን ፀሃየ ከመይ ዓብዪ ኣበርክቶ እዩ፣ ሓደ ዓብዪ ግምጃ እዩ። ብጣዕሚ። ነቶም ዝነበሩ ማሰኛታት ኣኪቡ እቲ ዝተመሓላለፍዎ መልእኽቲ፣ ነቶም ዝደግሙ እውን ደገምቲ ፈጠርቲ ጥራይ ዘይኮኑ ደገምቲ እውን ኣኪቡ ሓደ ከመይ ዝኣምሰለ ቅርሲ ፈጢሩልና ኣሎ፣ ሓደ ዓብዪ መፅሓፍ። እወ። ንስኻ ከዓ ንዕኡ ክደፍኣሉ እዩ እቲ ንእግረ መገድና ለበዋ፣ እዚ ለበዋ ናይ ኩሎም ብርግፅ እየ፣ ብርግፅ እየ ዝዛረብ። እዚ ለበዋ እዚ ክንሪኦ ኢና ብቲ ዝመፅእ ግብረ መልሲ ናይ ተዓዘብትና፣ ይግምቶ እየ ከምኡ ዝኣምሰለ ርእይቶ ክመፀና ምዃኑ። ነቲ ያታ ንዓቅብዎ ኢሎም ኣብ ቀሊል ነገር ዝመስል ግን ዓቢ ትርጉም ዘለዎ ቅድሚ ሕጂ ተዘራሪብናሉ ንኸውን ኢና ነርና። ኣብ ናይ በዓል ጂሮም ድርሰት ክንደርስ እንከለና፣ ክንሰርሓ ከለና እቶም ኣብኡ ዝነበሩ ባህሪ ጠባያት ኣስማቶም የገርመኒ ነይሩ። ኣስማቶም ሕጂ ብዛዕባ ኩሉ ነገር ቋንቋ እንዲ መሰረት፣ ኣስማት እሞ ከነልዕል፣ ኣብኡ ካብ ዝነበሩ ሓንቲ ሓይደላይ ትብል እያ እታ ስም፣ ሓንቲ ጋዕዋ ትብል ስም፣ ሰርባይ። ሰርባይ ትብል ስም። ሕጂ እዞም ኣስማት እዚኣቶም ኣለዉ ዶ ኣብቲ ቋላ ክሳብ ሕጂ? ዝበዝሑ ብዛንታታት እዮም ዘለዉ። ሓይደላይ፣ ኣነ እንዳጓሰ ከለኹ፣ ቆልዓ ከለኹ ኣብ መረብ ኣቦይ ፍስሃ ተወልደ ዝበሃል ነይሩ። ሓይደላይ ኣውፂላ እታ ጓሉ። ሕጂ እታ ጓሉ ሓፍተይ እያ፣ ኣብ መልክዓ ግን ብዙሕ ኣይኮነትን። ደሓር ሓይደላይ እንታይ ማለት እዩ ምስ በልኩ፣ ኣሓ ደልዮም ዘይኮኑስ ብፅባቐ ናይቲ ስድራ ብወለዶኣ ትኸይድ ማለት እዩ። ሓይደላይ። ሓይደላይ። ኣሓ ኣይትደልን ማለት እዩ ብኻልእ ኣተረጉማ። ኣሓ ኣይትደልን እያ። ብዘይ ሓ ክትከይድ እያ፣ ብዘይ ገዝሚ ክትከይድ እያ። ብዘይ ገዝሚ ክትከይድ እያ። ውልድ እያ ማለት እዩ። እወ። ሕጂ ድሒረ እውን ኣብ ናይ በረኸት መንግስቲ እውን ሓይደላይ ሰምዕ ነይረ። እወ። ጋዕዋ ለከኒዴት መሬት ከይረፈደት በለት ጋዕዋ ዝብል ዛንታ ኣሎ። ናይ ጋዕዋ ካብኡ እየ ወሲደዮ። ለከኒዴት መሬት ከይረፈደት፣ ጥፍኣትሲ መሬት ከይረፈደ እዩ ዝመፅእ ዓይነት በለት ጋዕዋ ድብል ምስ ሰማዕኩ፣ ነቲ ጋዕዋ፣ ጋዕዋ ትበሃል ከም ዝነበረት ተዘንቲላ ከም ዘሎ ስለ ዝፈለጥኩ፣ ስም ቀደም ምልሰት ክገብር ተጠቒመሉ ማለት እዩ። ፅቡቕ። ሰርባይ ንዓይ ፀኒሕኒ እዩ። ድሓር ሞይቱ ኣቦና እዩ። ሰርባይ ፀኒሕኒ እዩ። ዝበዝሑ ኣስማት ግን ኣባሓጎ ሳልሳይ ራብዓይ ድሕሪ በፂሕካ ገለ ነገር ኢኻ ትረክብ። ንኣብነት ጎደር፣ ሓደ ዕሊልኒ ኣብዞም ቤት ፅሕፈትኩም ኣብዞም መሳርሕትኹም። እወ። ዋ፣ ጎደር ኢሎም ኣብዛ ጅሮም ፅብቕቲ ከላ ኣምሓርኛ ዘይኮነትኒ ጎደር ገለ ኢሎም። ኣነ ጎደር ኣብ ሓንጎለይ ምፅእ ኢልኒ እየ ጎደር ተጠቒመ። እወ። ህያው ኣምላክ ኣሎ። ደሓር እንድዒ እንድዒ ኢሎሞ። ተጋድሎ ናይ ሓርነት ዝነበረ ምስኡ ኣብ ደገ ኮይኑ ምስ ደወለሉ፣ እቲ ሰብ ክዕለካ ክእል ኸውን ባዕሉ፣ ኣብ ደገ ኮይኑ ምስ ደወለሉ፣ ኣባሓጎይ ደኣ ብየን ረኺብኩሞ፣ ብየን ዘኪርኩሞ ኢልዎ። እወ። ኣታ እዛ ወዲ ፋኖ ከምዚ ኢልዋ ኣምሓራይ ዘይኮነን ዝበልና ደኣ ናይ ኣባሓጎታትና ሽም እዩ ኢሉ። ደሓር ግን ኣባሓጎኦም ጎደር ዝበሃል ከም ዝነበሩ ኣብ ዛንታታት ከኣ ገለ እንደገና ሰሚዐ ተደሪዕለይ። እወ። ተደሪዕለይ። ኣብዚ ካልእ ፊልምታት ዝሰርሕ ከለኹ ኣብ ዓሰብ ሓደ ሰብ ረኺበስ፣ ሕጂ ኣበይ ዓድኻ ብሎሞ፣ ደቆራሲ ይብለኒ። ደቆራሲ እኮ ኣብ ኣስመራ ኮይኑ እምበር ኣቦ ያሱ ዝበሃል ሓወቦይ ኣለኒ፣ ንበዓል ኣቦይ ወዲ ሓፍቶም ተልኮ፣ ያሱ ገብረ ሚካኤል ብለኒ፣ ሓወቦይ እንዲ ንዓይ ይብለኒ። እሞ ንዓኻ፣ ንዓይ በዲኡ እዩ ሓወይ፣ ንዓኻ ከዓ በቡኡ ኮይኑካ ኣሎ። ሕጂ ምስኡ ኮይነ ድውል ተበልኩሉ፣ ዋ፣ ኣይ ወዶሞ ኣኽናፉ እንዲ ይብለኒ። ኣኽናፉ ዝብል ሽም ሕጂ ካብዚ ወሲደ ተጠቒመሉ ብዚ ካልእ ፊልም። ኣኽናፉ፣ ወዲ ኣቦይ ኣኽናፉ። ሕጂ እቶም ኣስማት ኣብቲ ሕብረተሰብ ዝነበሩ ምሳኻ ክዕልል ከለኹ፣ ኣባሓጎይ እከለ እዩ ዝበሃል ነይሩ ዝበልካዮ፣ ጥቀመሉ እየ ኣነ፣ ሕዞ እየ። ንስኻ ሽሻይ እውን ንገዛ ርእሱ ኣብ ድርሰታቱ ብዙሓት ኣስማት ከምዚኦም ክሰምዕ ከለኹ ኣዝዮም ጥዑማት ትርጉም እውን ዘለዎም። ሕጂ የማነ ወዲ ዳዊት እዮም ዝብሎ፣ የማን ዳዊት፣ ዳዊት ልክዕ እንተዘይክህሉ ርግፀኛ እየ። ኣብ ጋዜጣ ፅሒፉ ነይሩ። እዚ ዝወሃብ ዘሎ ኣስማት፣ እዚ ንህቦም ዘለና ኣስማት ምስቲ ናይ ቀደም ዝነበረና ኣስማት ክረአ ከሎ ሓደ ዘይናህና ምዃኑ። ሕጂ ከመይ ጌርና ንመልሶ? በዚ ኢና ንመልሶ። ንስኻ ሕጂ ኣብቲ ድርሰት ምሽ ትእትወሎም ኣለኻ። ኣብቲ ድርሰት ምስ ኣተወ፣ እቲ ጣዕሙን እቲ መቐረቱን ትርጉሙን ምስ ተረድኡ፣ እቲ ኣስማት ክሕግዘና እዩ። ሕራይ፣ በቃ፣ ሕጂ መደብና ካብ ጽሑፋትካ ናብ መንሽሙ ተንኪፍና ኣለና፣ ናይ ካብ ሓሙስ ናብ ሓሙስ። ዝንግባባን ካብ ሓሙስን ናብ ሓሙስን ዘተኣሳስር ኣለዎ እንድዩ? እወ ኣለወን። ኣብ ስራሕ ጥራይ ንፈላለያ። እወ። ሕጂ ኣብ ዝንግባባ ኣብታ መጽሓፍ ሓንቲ ኣነ ዝበቆልኩላ ዓዲ እየ ሰሪተ። እታ ዝበቆልኩላ ዓዲ እቲ ስማ እሱ ልክዕ ኣይኮነን፣ ግን ብጎቦ ዝተኸበት እያ። እወ። ነቲ ሰብ ዝገበሮ ምድሩ ነገሮ ዝበሃል፣ ነቶም ክልተ ጎቦ ንዓና ግኡዛት ገይሩ ስለ ዝፈጠረና እምበር፣ ዓርከይ ትሰምዖም ዘለኻ እዞም ህዝቢ ጫቑ ጫቑ ዝብሉ፣ እወ፣ እሞ ጎይታ ግኡዛት ገይሩ ፈጢሩና ኮይኑ እምበር፣ መን ገባርስ ካብ ነገርናዮም ግን ኣፍና እንደሞ እዱብ ገይሩ ፈጢርዎ ኢሎም እቶም ክልተ ጎቦ ከም ዘዕልሉ። እቶም ክልተ ጎቦሲ ኣፍና እሞ ጉሩዝ ገይርዎ። ጉሩዝ ገይርዎ ፈጣሪ እምበር፣ እወ። መን ገበሮ ደኣ ባዕልና ዶ ኣይምነገርናዮምን ዘሸግሮም ዘሎ ጉዳይ። ምኽንያቱ መሬት ዘይሪኦ ነገር የለን። እወ። ሕጂ እቶም ጎቦታት ከምኡ ገይሮም ከም ዘዕልሉ፣ እቲ ምስረታት፣ እቲ ምከናታት ናይቲ ቦታታት፣ እንደገና ዝተፈላለዩ 15 ዝኾኑ ኣርእስታት ፈለየ። ድሓር መፅሓፍ ስለ ዝኾነ ከም ድላይካ ከዓ ስለ ዘገላብጠካ ንእንዳ ምኽላዕ ዓንቀር ክትወስዶ ከላ እቲ ብኡ ወዲ ሓፍተይ ኢሉ ሓቂፉ ወሲድዎ ናብቲ ምኽላዕ ዓንቀር። ሕጂ እታ ቆልዓ ኣይርእዮን ኢላ ነቲ ዓንቀር ዝኸልእ ምስ ሃበቶ ነቲ ቆልዓ ግን ሸይኑሉ። እቲ ቆልዓ ሸይኑልካ ኢላ ተሰንበደት። ወዲ ሓፍተይ እንዲ ድሓን ኢልዋ። ውሉዱ ስለ ዝኾነ እዩ ግን ሸይኑሉ። ሕጂ ምትእስሳር ኣለዎን ግን እንታይ እዩ ፍልይ ዘብለን፣ ብዓቕመይ ናብ ፅሑፍ ክቕይሮ ፈቲንካ። ፈቲነ። ካብቲ ናይ ፊልም ዝነበረ ፍልይ ዘብሎ ሓይሊ ረኺበ። ምክንያቱ በይነይ ክዛረብ ክኢለ ምስ ካራክተር። እወ፣ ፅቡቅ። ዝንግባባን ሚለኑን ክቀራረባ ድየን? እታ ዛንታሲ ኣብ ዝንግባባ ተባሂላ ትዝንቶ ኣብያታ ተመርኪሱ ናቱ ፈጠራ ሓዊሱ ኢሳያስ ከመይ ዝኣምሰለት፣ ከመይ ዝኣምሰለት፣ ከመይ ዝኣምሰለት ስራሕ ሰሪሑ ገዲፉልና፣ ስውእ ኢሳያስ ፀጋይ። ሕጂ ሚለኑ ተባሂላ ኣብ ገለ ትዝንቶ ዝሰምዓ ዘለኹ ኣብ ድርሰት ወዲ ኢሳያስ ፀጋይ እያ። ስውእ ኢሳያስ ፀጋይ። ዝንግባባ ከዓ ተባሂሉ እውን ንዕኡ ዝመስል ኣብቲ ትልሚ፣ ንዕኡ ዝመስል ኣካይዳ ዛንታ ዘለዎ ፅዋ ንሰምዕ ኢና፣ ፅውፅዋይ። ከመይ ኣብኡ? ፅቡቅ። ከይረሳዕናያ ከለና፣ ንዑ ፈጣሪ ብየማን ይቁሞ። ንዑ ምስ ረእኹ ኣነ እንታይ ኮይኑ ብዛዕባ ባህሊ ዘይደርስ ኢለ። እወ። ንዑ ርእየ መፅየ። ናቱ ርኢኻስ ተባቢዕካ። ክገብር ባ ይኽእል እየ፣ ዋላ ዓቢ ክገብር ይኽእል እየ ኢለ። እወ። ዳሕራይ ዓቢ እኳ ኣይነበረን፣ ፊቸር ፊልም እዩ ነይሩ። ድሓር ደፋእቲ ምስ ረኸብኩ ናብ ዓቢ ቢልየ ማለት እዩ። ክገርመካ፣ ወዲ ፈራዲ ሓወይ፣ ገጠር ዓብየ፣ ዕርፊ ከይሓዝኩ እየ ወፅየ። ዕርፊ ዝበሃል ኣይፈልጥን እየ ኣነ። ሰብ ግን ከም ዝሓርስ እዩ ዝፈልጠኒ። ገጠር ስለ ዝዓበኹ። እወ። ሚሎኑ ዝበሃል ፅዋኻ ከይሰማዕኩ እየ ኣነ ዓብየ። ከይሰማዕካ? ከይሰማዕኩ። ሚሎኑ ዝበሃል ፅዋ ኣብዚ ናይ ነበረት። ዝንግባባ ግን ስእሊ ብገልዒ ይብሉ። ኣብ ገልዒ ስእሊ ይሰኣልኒ እዩ። ፅብቕቲ ተኾይና ግን፣ ዋይ፣ ዝንግባባ ስእሊ ብገልዒ እያ። መልክዕ ጥራይ እምበር ልቦና የብላን፣ ገለ የብላን ኢሎም ይተኣሽሙ ይገብርዋ። ድሓር ኣነ ነዚኣ ስም እዚኣ፣ እታ ስእሊ ኣብ ገልዒ ክትኸውን ትኽእል ዘላ ስእሊ ክፈጥራ ክኽእል ኣለኒ። ስእሊ ኣብ ገልዒ? ኣብ ገልዒ። ከምዚ መልክዐኛ ኣበረኛ ዝዓይነቱ ድዩ? ከምኡ እዩ። ስእሊ ኣብ ገልዒ ኢሎም ገልፅዋ። እቲ ስእሊ ካብ ጥንቲ ጥቅምቲ ከም ዝነበረ እዩ ዝነግረካ። እሱን ድዩ? እዩ ዝነግረካ። ልክዕ። ሕጂ ኣብ ገልዒ ዝስእልዋ ንዝንግባባ እንታይ እያ? ድሓር እዛ ናይ ተኽሉ ትበሃል ናይታ ጓሉ ምስ ረኸብኩ እሞ ዝንግባባ ክብላ ኣለኒ ኢለ ኸይደ። ሕጂ ምስ ዝበዝሐ ሰብ ናይ ዝንግባባ ዶ ትፈልጣ ነርካ ወዲ ምዃኑ? ሚሎን እኮ እዛ ከም ዝነበረት እያ፣ እዛ ዝንግባባ ዝነበረት እኮ እያ ብሉኒ። እወ። ከምኡ ድያ ኢለ ክፈልጥ ጥራይ እየ ዝፅዕር እምበር፣ ኣብ ዛንታ ከይፈለጥክወን እየ። ዓቢኻ? ዓብየ፣ ተኸዊለና እየን ንዓይ። እወ። ስእሊ ኣብ ገልዒ፣ ስእሊ ፅባቐ ምዃኑ ሲ ኣብዚ ግጥሚ እዚ ካብ ዝፀንሓናስ ናይ ዘመናት እንታይ ዝበሃል እዩ? ናይ ዘመናት። ምስ ፅውፅዋይ ስለ ዝፀንሐ ኣብቲ ፅዋ ፀኒሑ። እወ። እሞ ብዙሕ ምፍታሽ እንዲ ደኣ ከድልየና። እወ። ከመይ ኮይኑ ዝስምዓካ? ብጣዕሚ። ኦይ፣ መን ኢኻ ትብሎ? በዓል ደንበላሲ፣ ደንበላስ። ናይ ካሜራ ኣፍልጦስ የለን ኢለ ትኣምን ኣነ፣ እቲ ጥንቲ ጥቅምቲ። እወ። ኣብቲ ገድሊ ምስ ከዱ ግን እንታይ ይብላ ነይረን? ኣብ ተጋድሎ ሓርነት እንድኸይድ ነይሩ ሰብ? እወ። ዝኹሉ ተሳኢለ፣ ዝኹሉ ተዃሒለ፣ ንኤረይ ከማዕዱ ኣብቲ ጎቦ ውዒለ። ሕጂ ዝኹሉ ተሳኢለ፣ ዝኹሉ ተዃሒለ። ንመን እየን ዝኹሉ ተሳኢለ፣ ዝኹሉ ተዃሒለ? ከመይ እየን ዝፈልጦ ነይረን? ስእሊ ብከተማታት ስእሊ የትርፉ ከም ዝነበሩ። ስእሊ ብከተማታት ከይትረኣኻ ትረኽቦ። እወ። ግን ዝኹሉ ተዃሒለ ኣብ ደንበላስ ኣብቲ ግዜ እቲ እወ፣ ዝኹሉ ተዃሒለ፣ ዝኹሉ ተሳኢለ፣ ንዓኺ ከማዕዱ ኣብ ጎቦታት ውዒለ። በላቱ ትርጉሙ ምስቲ ቃልሲ ነታ ሃገር ንምድላያ ከማን። ንምድላያ። ንምድላያ ዝኣክል ሲ ኩሉ ፅባቐ፣ ኩሉ ነገር ጠንጢነ፣ ኩሉ ራሕሪሐ፣ ኩሉ ምቾትን ገለን ገለን ገዲፈስ ኣብ ከምኡ። ንዓኺ ክብል ሲ ኣብ ጎቦታት ውዒለ። ኣብ ጎቦታት ውዒለ። እወ። እቲ ህዝቢ ልክዕ ከምዞም በዓል ወዲ ገብሩ እዩ። ኣዋልድ እየን ደምፅኦ ኢልኒ ስሌማን ምሽ ኢልካ? እወ። ኣዋልድ ከምኡ ብላ ነይረን። እወ። እቲ፣ ዋ፣ ስእሊ ደኣ ነይርኩም ድዩ ኣብ ዓዶም ተልካኒ? ኣይነበረን። ኣይነበረን። ግን እንታይ ገብራ? ኣውደ ዓመት፣ ኣውደ ዓመት ክኾን ከሎ ሽንቲ ብዕራይ ዝግዛግ ነቲ ኣብቲ ማዕረት ሰብኣይ ዝበፅሖ ኣብኡ ገብራ። ከምዚ ገብራሉ። ከም ዝገብራሉ። ሜክኣፕ ነይሩ ድዩ ክንብል ብዘይፍለጥ መንገዲ ነይሩ። ንኣብነት ኣብዛ ካብ ሓሙስ ናብ ሓሙስ ኣውደ ኣመት መዓልቲ ኣብ ፋስጋ ክኸውን ከሎ ይፃወታተን ደቂ ኣንስትዮ ኣብቲ በረኻ ከይደን ሓማት ውሽማ ገለመለ ብላ እሞኒ ሳርዴታ ኢለን ናይ ወጮ ምፅአን ኣብዚታተን ይገብራለን። ናይ ዓየ ምፅአን ቆፅሊ ኣብዚታተን ይገብራለን። ኣብዚ ከም ዝተባሕጨረት ሳርዴታ ኢለን ከዓኒ ኣብዚ ምስቲ ጨጉራ ይሰኹዓላ እሞ ንዕኡ ትነፅዮ። እቲ ሜክኣፕ ካብ ጥንቲ ማለት እዩ። ሕጂ ወጮ ገይረን ይገብራላ ኣብዚ። በዓል ኪዳን ክቡር ምዃኑ ነቲ ወጮ ትነፅዮ። ድሕሪኻ ምምልኻዕ ኣየድልየንን እዩ። ሕጂ ብቑል ክንብል ከለና ነዚ ርኢና። ጎድዒ ሜቶ ኣብ ደይ መዓልቱ ኣድጊ ሓረዳሉ መድገም ዳዊት እንዳበላ መውዓል ነቲ ጾም ጥጥቖ ሒዘን ከይደን ኣብቲ ሩባ ኮይነን እቲ ኣብ ውሽማን ገለን ኣብ ባኢሰን እንድዋዕላ ይቕረ ይቕረ በሃሂለን እምኒ ገይረን ቆልዑት ከለዋ እየን። ከምኡ ገይረን ይኸዳ። ሕጂ እቲ ሜክኣፕ ሽዑ ትሒዙ ከም ዝነበረ ብኺ ከም ዝወዓለት ዒባ ገብራላ። ዓየ ገይረን ይጥቅዓላ። ቀይሕ ቆፅሊ ዓየ። ጀፊዐን ክስታይ ቆፅሊ ኣብ ፀጉራ ይገብራላ። ሕጂ ሽዑ ነዚ ትነፅእ። ሕጂ ሜክኣፕ ዝበሃል ካበይ ደኣ እሞ ፈልጦ ምስ ፀጉራ ክገብራላ ሳርዴታ ገብራላ በዚ ንዕኡ ይነፅዮ እሳተን ናይ ወጮ እዩ። ናይ ወጮ እዩ። ናይ ወጮ እዩ። ከምዚ ሎሚ ሂማን ሄር እዩ ፀጉሪ ነቲ ናይ ወጮ ምፅአን ከም ቦታ ተኪኤን ክስታይ ገብራ። ኣብኡ ቲያትር እንዲ እውን ቲያትር እዩ፣ ድራማ እዩ፣ ስነ ጥበብ እዩ፣ ፅባቐ እዩ፣ ስእሊ ቅብኣ እዩ ኢልና ነተን ኣንስቲ ትገልፀን ዘለኻ እውን ንገዛን ከፀባብቓ ክስታይ ገይረ። ወላ ካሜራ እንተዘይፈለጠኦ እቲ ባህሪ ኣሎ። ባህሪ ስእሊ እዩ ባዕሉ። ባህሪ ስን ገዛ ርእሱ ሲ ስእሊ እዩ። ነቲ ስእሊ ብምርኣይ እዩ ከዓ ብምርኣይ ስለ ዝኾነ ዝረአ ዘፀብቕ ነገር ይገብራ ኣለዋ። ዝረአ ንኣብነት እታ ቆልዓ ኣይበኸየትን ዝበኸየት ክትመስል ግን ይገብራላ። ነመሳስሎ ኣለና እቲ ሕብረተሰብ። ድራማ ንብል ኢና ምሽ? ኣባታዊ ድራማ እውን ኣለና፣ ያታዊ ድራማ ኣለና። ደርፊ ንብል ኢና፣ ዘመናዊ ደርፊ ኣሎ፣ ያታዊ ዝኾነ ደርፊ እውን ኣለና። ከምዚ ፋንታዝያ ዝመስል እውን ከምዚ ናይ ደቂ ሕድርቲ ናይ ገለ ፅውፅዋይ እውን ኣለና። እዚ ብዙሕ ነገር እዩ ዘለና። ሃብታም ዝኾነ ግምጃ ኣለና ኣብ ስነ ጥበብ። ሕጂ ኣብዚ ናይ ድራማ ዝበልካዮ እዚ ናይ ጎድዐ ይመውት እሞ ሕጂ ዝቐትልኦ ዘለዋ ጠበቕ እዩ። ግን ንዓኣ ነታ ጓል ከም ሰብኣያ እዩ ዝሕሰብ ዘሎ። ሓንቲ ከዓ ውሽማ ይገብራሉ። ሓንቲ ከዓ ውሽማ ይገብራሉ። ርአ ሞቲ ናይ ሕብረተሰብ ዘሎ ነዚታት ከመይ ገይረን ብድራማ ገይረን እየን ዝገልፅኦ። ድራማ ገይረን ሕጂ እቲኣ ትበክምሽ ጎዳዒ ስንፀባ ረኻብ ፀበባ ረኻብ ፀበባ ትብልታ ሰበይቱ። እቲኣ ከዓ ጎዳዒ ስንፀባ ረኻብ ፀበባ ትብልታ ውሽማ። ሽዑ እቲኣ ከዓ ኣቲ ሰብ ወሰነ ኣይትብዛሕ ኣይትኹና ሰሰነ ትብላ። እቲኣ ከዓ ኣትን ሰብ ሒማየ ቅርብ ኣበላ ከብድኽን ሕማማየ ኢላ ትበኪ። በዚ ተኣሽሙ ገብራ ውዕላ። እዚ ቲያትር እዚ ካብዚ ዝዓቢ ቲያትር የለን። ልዕሊ ኩሉ ከዓኒ ንዝመፅእ ንምሳሌ በቲ ሓደ እውን እንታይ እዩ ኮይኑ ዝስምዓኒ ከምኡ ዶ ትሪኦ ኣይዶኖ። ንምሳሌ ሰብ ኮይኑ መዋታ እዩ። ጓልሲ ሰበይታ ክትመውታ ሰብኣያ ክመውታ ባህርያዊ እዩ። ሕጂ ቆልዓ ከሎ ግን እቲ ሞት ምስ ኣጋጠመ ከመይ ጌራ ክትበኽየሉ ከም ዘለዋ ንምድላው እውን እዩ እቲ ድራማ። እወ ልክዕ እወ ልክዕ። ምስ መፃሲ ከመይ ኢላ ክትደርፍ ከም ዘለዋ ዳጌት እዩ፣ ሓደ ኣገባብ እዩ። ሓዘንካ ናይ መግለፂ ባህሊ እዩ። ነቲ ባህሊ ሲ ከመይ ጌራ ክትገብሮ ክትላበሶ ከም ዘለዋስ ምኽስኳስ እዩ እውን ማለት እዩ። ልክዕ። ዋላ ሕጂ ንኣብነት ቤት ምሕፃን ንብል መርዓውን መርዓትን ጥራይ ኮኖም ዝሕፀኑ ሕጊ እንዳባ ኢኻ ትለምዶ ኣለዉ። ብደቂ ርጋብ ትእሰር። ደቂ ርጋብ ዝበሃሉ እቶም ኣያታት ዝኾኑ ተመርዕዮም ዝመፁ እዮም። እዚኣቶም ክሰግደሎም ስዋ ክትቅርበሎም ገለ እዮም ዝደልዩ። ከይጎነፅካዮም ከለካ ፍጢጡ ጠሚትኒ ኢሎም ከሲሶም ኣብ ማእኸል የእትዉኻ። ምስ ተኸሰስካ ክትምጉት ክትምልስ ክትክእል ኣለካ። ዋሕስ ትደሊ ካብቲ ማእኸል ትኸፍሎ ክንድዚ ክትከፍል ኢኻ ብልኻ ወይ ብእንቋቑሖ ብልኻ ወይ ብገለ እዝዙኻ ወይ ብምፍላፅ ዕንጨት እዝዙኻ ነቶም እንዳ መርዓውቲ ዝኸውን ወይ ብገለ። ሕጂ ሕጊ ካብዚ ትሒዝካ ኢኻ ትመሃሮ። ካብ ዓዲ ጀሚርካ ካብ ምሕፃን ምሕፃን ጀሚርካስ ሕጊ ትመሃር። ሕጊ ትመሃር። ሕግን ስርዓትን ትመሃር፣ መቕፃዕትን እውን ትመሃር። መቕፃዕቲ ትመሃር። ስለዚ ሕጊ ንኸተኽብር ትቕፃዕ። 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 ሕጂ እዚ ዘገርም። ዓመፅ ነይርዎም። ምራን ገይሮም ኣብ ዘንቀሰቕ ኢሎም ቁልቁል ኣፍካ ገብሩኻ ምሽ? እወ። ተመሊስካ ግን ኣይትበኣስን ኢኻ። ሕጊ ትወስዶ። ሕጊ ትወስዶ። ሕጊ ትወስዶ። መቕፃዕቲ። ንስኻ ከዓ ምስ ጎበዝካ ከምኡ ትገብር ማለት እዩ። ሕጂ እዚ በዚ ከምዚ ዝዓበየ ሕብረተሰብ፣ ንኣብነት ኣቦይ ዘርኣይ ትኾነኒ ኢሎም ሓንቲ ገረብ ረኺቦም ይጣጥፍዋ ንላዕሊ ከምዚ ገይሮም ተመልሚላ እያ። ተመልሚላ እያ። ኣይትቁረፅን እያ። መን ድመልመላ ከይፈለጥዋ ከለዉ ጣጢፍዋ እንዲ እዚኣ መልሚልዋ ነዊት ክትኮነ ተባሂላ ትፀንሕ። ኣብ መወዳእታ ግዜኣ ምስ ኣኸለ ኣቦይ ዘርኣይ መፅዩ የብላ። እታ ነዊት ይወስዳ። ወይ ከዓ ምስጉን ወደይ እዚኣ ናሃና ኢሎም ካ ተፀኒሖም ከዓ መፂኻ መወዳእታ ናትካ ኮይና ትወስዳ። ከመይ ዝኣምሰለ ስርዓትን ሕግን ኣገባብን እዩ ዘለና። ኣለና። እወ። ብጣዕሚ እዩ ዝገርመካ። ሓንቲ ጤል ክንደይ በሊዓ ክትውድእ ትኽእል? ኣብ ግራት ንድሕር ኣትያ ሙሉእ መዓልቲ ተውዒላ ሃሉ ክንደይ ክትበልዕ ትኽእል? ተመን ገይሮምሉ እዮም ቀደም። ቀደም ገይሮምሉ። ቀደም ገይሮምሉ። ሙሉእ መዓልቲ እንተውዒላን ገለ። ክንደይ ክትከፍል ትኽእል? ግን ኣይትኽፈልን ኢኻ ከዓ። ካሕሳ ይብላዕ፣ ካሕሳ ይብላዕ ተባሂልካ ጥራይ ፍቓድ ኢኻ ትመልእ። ፍቓድ ምስ ተመልአ ተኸፊሉ እዩ እቲ ሰብ። ዘገርም ነገር። ፍቓድ ምስ ተመልአ ተኸፊሉ እዩ እቲ ሰብ። ብኸምዚ ዝመፀ ስልጡን ዝኾነ ኣነባብራን ባህልን እዩ ዘለና ኣብቲ ሕብረተሰብና። ውሻጠ ንኸይትኣቱ ዝኽልክለካ ሕጊ እዩ። ሰበይትኻ ካብ ገዛኻ ወፂኣ ናብ እንዳ ሓውኻ ተደኣ ኣትያ ኣይሰጓን እዩ። ዑፍ ነደፍ፣ ቤት ገደፍ ዑፍ ነደፍ ኣይብላን እዩ። እወ። ቤት ገደፍ ዑፍ ነደፍ። እወ። ብዝወፀቶ ኣይትመለስ ኣይብላን እዩ። ኣይትመለስ ኣይብላን እዩ። ድሕሪ ወፂኺ ሂዲ ባዕልኺ ወፂኺ ኢኺ ኣይብላን እዩ። እወ። ካብ እንዳ ምስጉን ናብቲ እንዳ ሓውኻ እያ ኣትያ። እወ። ኣብ ገዛ እያ ዘላ። ሕጂ እንታይ እያ እታ ምስላ? ሕጂ ዑፍ ነደፍ ቤት ገደፍ ድብላ ጠቕሊላ ተኸይዳ እንድዩ። እወ። እዚ ሕጂ እቶም ወለዲ ኣዝዮም ፍቕሪ ተለዎም ግን ይዓብሉኻ እዮም። እወ። ወዲ ተባዕታይ ግን ተቐያማይ ይቐደም። እወ። ምኽንያቱ ገዲፋትኒ ኸይዳ፣ ዝገደፈትኒ ዶ ክመልስ ይብል። ስለዚ እንታይ እዩ ኣነ ክሪኦ ከለኹ ዝበለፀ ሕግን ስነ ስርዓትን ኣብቲ ሕብረተሰብ ብተለምዶ ዘፅንሖ ሕጊ፣ ብተለምዶ ዘፅንሖ ሕጊ ብጣዕሚ እዩ ክቡር ሕጊ ዘሎ። ካብዚ ኢኻ ትመሃር። ካብቶም ዝፀሓፉለይ ወይ ብዛዕባኻ ዝተዛረቡኒ ሲ እንታይ ይብሉ ነይሮም? ብዙሕ ናይ መድረኽ ድራማታት ሰሪሑ እዩ ይብል። ድራማና ኸዓ ምስዚ ሕጂ ክነዕልለሉ ዝፀናሕና ያታዊ ዝኾነ ድራማታት ኣተኣሳሲርካ ዶ ትፅሕፎ? ከም መበገሲ ይኾነካ ዶ? ኣብ ቋንቋኡ ጥራይ ዘይኮነ ኣብ ትልሙ ወይ ከዓ ሕጂ ንምሳሌ ንመን ሽሙ ንበል፣ እስኪ ብኸምኡ ንበገስ እሞ ኣብ ኣፀሓሕፍኡ፣ ኣብ ትልሙ፣ ኣብ ዘመሓላልፎ መልእኽቲ ሓጋዚ ድዩ እዚ ናይ ኣተዓባብያኻ ኩነታት፣ እዚ ናይ ድሕረ ባይታኻ ኩነታት ይሕግዘካ ድዩ? እስኪ ምስ ገለ ዝደረስካዮ ድርሰታት ኣተኣሳሲርካ ወላ ንናይ ሰውራ ገፁ እንተገበርካዮ፣ ንምሳሌ ደርፍታት ኣለውና፣ ነቲ ዜማ፣ ነቲ ናህና ዜማ ኣብ ናይ ሰውራ መልእኽቲ ጌርና ንደርፎ ኢና። ኣብ ብዙሕ ብፍላይ ናይ ሜዳ ደርፍታትና ከምኡ ኣለዉ መበገሶ። ጎበዛይ ኣብ ዘይድፈር ሩባ ምስ ኣንበሳይ ክሰቲ ማይ ወዘተረፈ። ብርኽቲ ምስ በዓል ቤታ ኮይና ትደርፎ እቲ ዜማ፣ ወይ ከዓ ከምዚ እዛ መሬት ዝብል ዜማ ዝደርፎ እንታይ እዮም ዝገብርዎ ዘለዉ? እቲ ዜማ ይወስድዎ። እቲ ዜማ ቁሩብ እውን ኢምፕሮቫይዜሽን ገብሩ፣ ምምሕያሽ ይገብሩሉ። መልእኽቱ ግን ነቲ ገድሊ፣ ነቲ ሰውራ ዘካይድ ገይሮም ደርስዎ እሞ ዓብዪ ተቐባልነት ትረክብ። ድራማታትካ ከምኡ ኣንፈት ዘለዎም መጀመርያ ገለ። ሕጂ ዓብዪ ኣሎ ኣሪጉ እምበር፣ ኮማንደስ ነበር ሓወቦይ ኣለኒ ብእያሱ ዝበሃል። ሰሎሙን ኢሉኒ፣ ኣቤት፣ ዘንካ ሓቂ ትቐጥን እምበር ኣይትስበርን ትብል። መዓስ እያ ከምኡ ትበሃል? ትፈልጣ ዶ ብለኒ። ሕራይ። ደሓን ንገረኒ ብእያሱ ብሎ። ነገር ምስ ሓዝካ ኢኻ ከምኡ ትብል። እቲ ክትመላለሰሉ፣ ክትካትዓሉ፣ ክትማጎተሉ ዝጸናሕካ ምስ ሓዝካ ኢኻ ከምኡ ትብል። ንኣብነት ነግረካ የብለኒ። ድሩስ እዩ ክገርመካ። ድሩስ እዩ። እወ፣ ሓደ ሰብኣይ እዚ ሸሞንተ ዝጠዋ ላም ኣላ ክብሉ ይሰምዕ ኢልካ። ሸሞንተ ዝጠዋ ላም ኣላ ክብሉ ምስ ሰምዐ፣ ናቱ ደየፍረየ ነታ ሸሞንተ ጥዋ ላም ክደሊ ይኸይድ ኢልካ። ምስ ከደ ነታ ሸሞንተ ጥዋ ላም ሰሪቑ ኣምጺእዋ ንገዝኡ። ምስ ኣምጽኣ ኣብቲ ገዛ ከይዳ ኣብቲ እንዳ ተሰርቀትሉ ሽሽ ኢላ ፈርያ። ከይዳ ሰማይ በፂሓ ሃፍቲሙ። ሰብኣይ እንታይ ኢልዎ ሸን ደቁ እዞም ደቀይ ኢልዎም፣ ደይ ናትካ ምሳት ኣይትፍርሁ፣ ብደይ ናተይ ኣነ እዛ ሸሞንተ ጥዋላ ምስ ኣምፃእኽዋ እየ ሃፍቲመ ይብሎ። ከምኡ ኢልዎ መውት። ሕጂ ሰብኣይ ጓሎም ከዓ ምስኦም ኣሎ ዝቕመጥ። ምስ መተ ገመል ገይሮም ሒዞሞ እንዳኸዱ ከለዉ ብርኒህጎ ትበሃል ኣላ ዑፍ ብርር ኢላ ትትስእ፣ ገመል ሕሳል በቲኹ ይኸይድ። ምስ ጠፍኦም ማዓዲ የእዊና ሬሳና ሒዝና ካብ ዘይመፃና ንሰብኣይ ሓፍትና ቀቲልና ንውሰዶ ይብሉ። ክንዲ ናይ ኣቦኦም፣ ክንዲ ናይ ኣቦኦም ሬሳ ነቲ ሰብኣይ ሓፍቶም ቀቲሎም ገመል ፅዒኖም ኸይዶም። እቲ ሸሞንተ ዝጥባ ላም ጠፍኦቶ ከዓ ኣብቲ ከባቢ ላም ክደሊ ኮለል ይብል ኣብኡ። ኣብቲ እንዳ እቲ ሃፍታም ይበልዕ፣ የቐንየለ ይብል፣ ብገዛእ ፀብኡ የመስግን፣ ሕያዋ ይብል። ክኾልል ክኾልል ድሓር እቲ ሬሳ ሒዞሞ ምስ መፁ እቲ ሓደ ሬሳ ከዓ ኣብቲ ከባቢ ዓዶም ኣትዩ። ኣብ ከምዚ ኣትዩ ኣሎ ገመል እንዳኣከለ ሬሳ ተሰኪሙ ምስ ተባሃለ ብጉያ ኩላ እቲኣ እምበኣር ሓውና ቀቲሎሞ ኣብዚ ካብ ዘይርከብ ኢሎም ክቐትሉ ደልዩ ፅንሕ ኢሎም ይዓርቅዎም። ቅድም ሬሳና ንቕበር ይብሉ። ሽዑ ጉዳይኩም ኣፍስሱ ምስ በልዎም በቃ ኣቦና እዩ ጋጊና ኢሎም ተኣሽሙ ምስ ገበሩ እቲ ሰብኣይ ለከ ዘንጊ ሓቅስ ትቐጥን እምበር ኣይትስበርን ኢሉ ነታ በትሩ ኣልዒሉ ይጫፍር። ንስኻ ፅንሓና ብልዎ ይፀንሕ። ሬሳ ቅበር ደቁ ብድመስከርዎ ካብ ኣፍ ኣቦኦም ላም ወስድ እቲ። ሕጂ እዚ ምስ ነገረኒ ኩሉ ግዜ ውዒልና ሓዲርና መሬትናን ዓድናን ስለ ዝኾነ ዋላ ዋጋ ንኽፈል ዓድና ኢና ምባል ክንዕወት ኢና ናብ ምባል ኩሉ ግዜ ሓይሊ ፀግዒ ገይረ ዝሰርሕ ኣነ ኸዓ። እወ። እቲ ካልእ ዝሰርሕ እውን ከማይ እዩ። ልክዕ ግን ተረዲእኒ። ንዓይ እኹል ዝኾነ መበገሲታት ከም ዝኾነኒ ምስላታትና ብጣዕሚ እዮም። ሓንቲ ክምልኣልካ እየ። ኣደይ ሰበነ ትበሃል ኣብ ዓድና ነይራ። ኣዝያ ነዋሕ። ካብ ምሒር ምናሕ ንቁልቁል ኣፋ ምስ ተደፈት ከምዚኣ ቤተክርስትያን በፂሓ ትመፅእ ከላ እቶም ኣኽላባት ው ይብላ፣ ኪስ፣ ው፣ ኪስ፣ ምሕላፍ እንትኸልዋ። ሽዑ ኣደይ ሰበነ ኢልዋ፣ ኣነ ቆልዓ ከለኹ ሓደ፣ ኣቤት፣ ወዲ ስቶ መፂስ ዓድና ሰላም ደሎ ኢሉ ሓቲቱ፣ ሰያቦ ዝበሃል ትግራይ ዝቕመጥ ነይሩ። ከምኡ ዶ ኢሉ ኢላ፣ እወ፣ በሉ ንዑ ክነግረኩም ኢላትና። ንጉስ ነይሮምሲ፣ ነዚ ግዝኣተ መሬተይ ክለልዎ ኢሎም ነቶም ወታደራቶም ዝሰደድዎምሲ፣ ኣብ ማይ የብሉ፣ ሳዕሪ የብሉ፣ ስርግቢት ጸኒሓቶም። ባሪቶ ሒዞማ መጺኦም። ኣብቲ እንዳ ንጉስ መጺኣ፣ እንታይ ዝኾነት እያ እዚኣ ተልዎም፣ ኣብ ድብላዕ ድስተ እንዴብሉ ጸኒሓትና እሞ ኣምጺእና ኣብዚ ግዝኣትኩም፣ ካልእ ግን ሰላም እዩ ዘሎ ኢሎም። ባሪቶ በሊዓ ኩኩ፣ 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 ኩኩ ትብል። ዘይረሪኹም ክርስቶስ የመልክትኩም ክብሉ ደያኑ ዝሽንገሉ ተመጽኡ፣ ተማጒቶም። ሰብኣይ ከዓ ነታ ዑፍ ጥራይ ሰምዕ ከምዚ ኢሉ፣ ኣንቱም ጎይታና፣ ነዛ ዑፍ ትሰምዑሲ፣ ክንዲ ሰብን ክንዲ ዝሄርን ንኾንና ኣብ ቅድሜኹም ዘለና። እንታይ እያ ትብል ዘላ ኢለ እንድየ ኢሉ። ትብሎ ዘላ ደኣ ክንነግረኩም ንኽእል ኢና፣ ግን ተኽተሙልና ዲኹም? ከተመ ኩነኒ። መሰሪቕኩም ኢኹም ኣምጺኹማ፣ ሃገረይ፣ ሃገረይ፣ ሃገረይ ትብል ኣላ። ሃገረይ። ከምኡ እያ ትብል ዘላ? እወ፣ ንዕበል ውሰድዋ። ጸጊባ እዛ ሳሕሳሕ ኢሎም ሰዲዶም፣ ኣብ ርእሲ ሰብ ለሚዳ ኮፍ ኢላ ትኸይድ፣ ይስንድዋ፣ መጽያ ኮፍ ትብሎም፣ ኣብታ ቦታ ምስ በጽሐት ዝል ኢላ ወሪዳ። ስለዚ ቀይሐ ለመጸ በሊዕና ኢልኩም ዓድኹም ኣይትግደፉ፣ ዓድኹም እዩ ዓድኹም ኢላ ሃናሽ ዕደይ ሰበነ። እወ፣ ዓድኹም እዩ ዓድኹም፣ ቀይሐ ጸለመ ገለ ኢልኩም ዓድኹም እዩ ዓድኹም፣ ዓድኹም እዩ ዓድኹም። ሓንቲ እቲ መጀመርያ ክሓተካ ከለኹ፣ እዛ ድርሰት እዚኣ እውን፣ እዛ ዝገለጽካለይ ጽብቕቲ ድርሰት በትሪ ሓቂ ትቐጥን እምበር ኣይትስበርን ስለምንታይ ከም ዝተባህለት፣ እዚ ትፈልጦም ኢኻ፣ እዚኦም ናይ ሮብራ፣ እቲኦም፣ ሮራ ድዮም ዝብሎም፣ እዞም ናይ ሳሆ ጉጅለ እወ። ባህሊ፣ እወ። በዓል መሓመድ ሮብራት። ሮብራት፣ እወ። ሱራጅን፣ መሊሽ ሙንሲ ከምዚኣ ኢልና ክንሰርሕ ደሊና ኢለ ኢሎምኒ። ኣብታ ዳይሬክቲንግ ከማን ገለ ገይረሎም፣ እዛ ዝበል፣ እዛ ዘምጽኻያ ዛንታ። ሕጂ እቲ ዛንታታትካ፣ ድራማታትካ ክንኣትዎ ኢና። ከምዚ ክትዕለኒ ዝጸናሕካ፣ ኩሉ ድርሰታትካ እውን መበገሲኡ ያታ ከም ምዃኑ፣ ብያታ ክኸውን ከሎ ኸዓ ምስ ግዜ ብዝኸይድ መንገዲ እውን፣ እንዳመሓየሽካ ትደርሶ ከም ምዃንካ። ኣብ ዓሰብ ብዙሕ ድራማታት፣ ናይ መድረኽ ድራማታት፣ ደሪስካ ነርካ። እዋ። ሕጂ፣ ብኸምኡ ተኣሰር ኣይተኣሰር ኣይኮነን ሕጂ ሕቶይ። ካብተን ዝደረስካየን ድራማታት ሓደ ክልተ እስኪ ክንዕለለን። እታ መጀመርያ ኣብ መድረኽ ዝተረኣየት ድራማ ናትካ እንታይ እያ? ጽቡቕ፣ እዛ ኣብ መድረኽ ዝተረኣየት ቀልጢፋ፣ ኣብ ኣስመራ ጸሓይና እዩ። ኣብ ዓሰብ ግን መጀመርያ ኣብ ዓሰብ። በትሪ ሓቂ ትብል እያ። እሞ። ደሓር በትሪ ሓቂ ሰሪሐያ፣ እንደገና እውን ተደጊማ፣ ብሓንሳብ ኮይነን ሽዱሽተ ሸውዓተ ክፍለ ሰራዊታት ተዋፂአን ይስርሓ ስለ ዝተባህለ፣ ተዋፂእና ብሓንሳብ ናይ ኩለን ኣሃዱታት እወ። ሰባት ኮይና ተወዲብና ንዓ ሰሪሕናያ። ብላፕቶፕ ጌርካ ኢኻ ትመልኦ። ብላፕቶፕ መሊእናያ። ኣጋጣሚ ጽቡቕ ብጣዕሚ ተቐባልነት። ክብርን ተቐባልነትን ረኺብናላ። ኣተባቢዖምኒ ከማን፣ ኣጆኻ ክትሰርሕ ከለኻ ክንደጋገፈካ ኢና ገለ ኢሎምኒ። ብድሕሪኡ ኣብዚ ምስ መጻኹ፣ ንቀይ ሽብር እዛ ከምዚ ትበልሲ ኩሉ ግዜ ትሕምኒ እያ እሞ፣ ኣብ ዓሰብ ኣብ ጸሓይ እዩ። ኣብ ብማዕዶ ተሳኢሉ ዓሰብ ነይሩ ተባሂሉ ሪፖርት ጥራይ ዝሓልፍ። ስለዚ ተሰራሕክዋ ከመይ ይመስለካ ኢለዮ፣ ተሰሪሓ ዓይነ ስውር ኮይነ እንዳዘንተኹ ኣብ ሲነማ ኣዝመራ ሰሪሕናያ፣ ብጣዕሚ ጽቡቕ ተሰኒዳ ቀሪባ ማለት እዩ። እወ፣ እዛ በትሪ ሓቂ። እወ። ተዘይኮይኑ ከምኡ ማዕረ ሸሞንተ ዝኸውን እየ ኣብ ሙዚቃዊ ድራማ ነጢፈ። እወ። ማዕረ ሸሞንተ ዝኾና፣ ጸሓይና ኣምሕል እምበር ኣይትምሓል፣ ሌፋይ። እወ፣ በብሓደ ክንከደን ናሽቱ፣ ወላ እቲ ቁም ነገር ኣድሂብና ክንዛረበለን። ደድሕሪ በትሪ ሓቂ ዝተደርሰት እንታይ እያ? ደድሕሪ በትሪ ሓቂ ኣርሓ ዝኸውን። ኣርሓ ዝኸውን፣ ኣርሓ ልሕስ ድያ? ኣርሓ ልሕስ። እወ፣ ኩለን ወላ እቲ ምስላታት ካብኡ እዩ ዝብገስ። ሕጂ እቲ መበገሲኻ ኩሉ ያታ ምዃኑ፣ እወ። ኣርሓ ዝልሕስ፣ ሕጂ እዛ ኣርሓ ዝኸውን፣ ኣርሓ ልሕስ። ኣርሓ ኸውን፣ ኣርሓ ልሕስ፣ ኣርሓ ኸውን ትብልሲ፣ ካብ ምንታይ ወሲደያ? ሸሃተ ታሽዓይ ዙር ኮይነ ብሸሃተ ምስ መጻና፣ ቋንቁኡ ዝበሃል መራሕ ክፍለ ሰራዊት እንኳዕ ናብዚ ዕርዱ ዘየድፈረ ቀይሕ ሰራዊት ክፍለ ሰራዊት 16 ኣብጽሓኩም ይብል እሞ ሱቕ ትብል እታ ሰብ። ደጊሙ ኸኣ ከምኡ ይብል እሞ ሱቕ ትብል እዛ ሰብ። ጽቡቕ ሱቕ ክንክእላ ህዝባዊ ግንባር ንስቕ ክኽእላ ክንደይ ዓመት ወሲዳትሉ። ንስኹም ግን ምጽእ ኢልኩም ክኢልኩማ ኢሉ። ንስኹም ምጽእ ኢልኩም ክኢልኩማ። ታሪኸይ ክነግረኩም ደልየ ኮንኩን ቆልዓ ከለኩ እየ፣ ካብ ቆልዓይ ምልስ ኢለ ከዕልለኩም ይብለና። ንገድሊ ኣብቲ ዝኸድክዎ እዋን ከይደ። ከኺደኒ ዝኸኣለ ጉዳይ ከኣ ነይሩኒ፣ ጉዳይ ሃገር ከይደ። ካብ ብሱል ጥረ ኸኣ ንሕና ኣቦታትኩም፣ ገሌና ኣቦታትኩም ኢና፣ ገሌኦም ኣያታትኩም ኢና መጺና። እስኻ እንታይ ባህ ምበለካ እንተ ኢልኩምኒ፣ በቲ ተጋዳላይ ኣብ በረኻ ኮይኑ ድፋጭኡ ሰትዩ ዝመጾ ዝተረኽበ ናጽነት ብኡ ከብቅዕ እሞ፣ እዞም ደቅና ብምሉእኹም ንኣሽቱ ምስ ዓለም ክትወዳደሩ ብቴክኖሎጂ፣ ብጥበብ፣ ብትምህርቲ፣ ብኻልእ ምደለኹ። ግን ሓያል ውሽማ ኣዴኻስ ጡብ ኣዴኻ ንዓኻ ዘቐርበካ ብሒቖኣ ደቅሰካ ኮይኑ። እሞ ድማ ኢሉ ነግረኩም እየ። እስራኤል ምስ ገለ ሃገር ተዋጊኣሲ ኢሉ፣ እታ ሃገር ሓዝኳን ንሓደ እስራኤልሲ ምስ 10 ሰብ እየ ዝልውጦ ሓደ ተሞይተኒ ኢላ። ኣነ ካባኹም ብ40 ሸኒነ እውን ኣይዓግብን እየ ምስ በለ ብሙሉእ ጣቕዒት ገይራ። እዋ፣ እዋ፣ እዋ። እሞኸ ንሕና ናይ መን ኣሰር ክትወስዱ? ዓርሞሽሽ ሰራዊት ኣሊና ሃገር ዝተቋጻጸርናስ መንነትና ከግድፉና፣ ንዓኹም ጠዋዲኹም ከግድፉኹም ምስ በለ ብሙሉእ ኣታሽም ገይራ። እዋ። ለከ ኣርሓ ዝኾነ ኣርሓ ልሕስ ካብዚ ዝብገስ ወዛዓና ጥራይ ኢላ ሰብ። እወ። ሕጂ ሃብቶም ዝበሃል ኣቦ ሓጎይ ዝበሃል ካራክተር ናይዚ ጠባይ እዚ ዝወሰደ ክላስ በልስኻ ድማ ጥራይ ናይ ዓበይቲ ትዕልል ድብልዎ ኣብ መወዳእታ ግን ዳኣምንሉ ኣብዚ ወራራት ኣቦ ሓጎይ ዝበሃል ሳጉኡ ፈጢረ ሰሪሐያ እታ ድራማ። እዚኣ እታ ንፍትፍታ ዘለና ናብዚኣ ንምምፃእ፣ ኩሉ ግዜ መበገሲ ስራሕና ንሕና ክንኮን ኣለና። እወ። ንሕና ከዓ ንድሕሪት ተመሊስና ኢና ንመንነትና ንረኽቦ። ሕጂ እንታይ ጌርካ ኣርሓ ዝልሕስ ኣርሓ ይኸውን ያላ ወዛዓና ናብ ምባል ዝኸድኩምሉ እወ። እታ ኣርሓ ይልሕስ ኣርሓ ዝኸውን ዝልሕስ ኣርሓ ይኸውን። በዚኣ ተርጉመ። በዚኣ ተተርጒማ፣ እታ ትርጉም ከዓ ብጣዕሚ እዚኣ እታ ካልኣይቲ ድራማኻ እያ ማለት እዩ። እወ። ካልእ ድራማ? ሕጂ ካልእ ድሕሪኣ እውን ማጉላ ትብል ሰሪሐ ነይረ። ናይ ትምህርቲ እያ፣ ብዙሕ ተኣሽሚ ይኮነትን። ሕጂ ከም ዝናልና መፂና ማለት እዩ። ማጉላ እውን ንገዛ ርእሱ ከምኡ እንድዩ። ማጉላ እኮ ካበይ ኣምፂኻዮ? ማጉላ እኮ ካብቲ ዓዲ ኢኻ ኣምፂኻዮ። እወ፣ ማጉላ ነቲ ካራክተር እንዲ ማጉላ እወ፣ ማጉላ ኢልካዮ። እወ። ማጉላ ግን እቲ ማጉላ እቲ በጊዕካ እዩ። እቲ ንድሕሪት ተመሊሱ እቲ ድዑልካ፣ ድዋጋ። እቲ ድሕሪት ተመሊሱ ንቕድሚት ዝኸይድ ንሱ እዩ እቲ ማጉላ እውን። ናይ ብሓቂ። ስለዚ መበገሲ ኩሉ ድራማታትካ ንሱ እንካብ ኮነ፣ ድራማታትካ፣ ኣብ ናይ መድረኽ ድራማ ዝነበረካ ዝምባሌ ከመይ ገይሩ እዩ ናብ ናይ ፊልም ተቐይሩ? ምኽንያት ዘለዎ? እወ ኣለዋ። እንታይ እዩ? እወ። እቲ መበገሲ ምስ ረእኽዎ፣ እቲ ዕቤታትካ ኣብ ውሽጢ እቲ ሕብረተሰብ፣ በቲ ኣብ ኣእምሮኻ ዝሰኣለካ፣ ሓማት ተልያ ንዕልቲ ኣላ። ሓሙ ተልዩ ዞማ ኣሎ። ከምዛ ኢልካ ኩሉ እቲ ጫሌዳታት ናይቲ ሕብረተሰብ ናብ ፊልም ከዕብዮ ይኽእል እየ። እቲ ተበግሶ ወሲድኒ። እወ። እዚ ናብ ዓበይቲ ክሰጋገር ክኢለ፣ ነቶም ንእስ ንእስ ዝበሉ እውን ክሳብ ሕጂ ኣይገደፍክዎም። ንኣብነት ፊቸር ፊልምታት ጽሕፍ ኣለኹ። እወ። ፊቸር ፊልምታት እውን ትጽሕፍ ኣለኻ። ጽሕፍ ኣለኹ። ድራማ ምስራሕ ዶ ይሕይል ፊልም? ንዓኻ? እወ። ድራማ ክትሰርሕ ዶ ባህ ይብለካ ፊልም? ኤና ይሕይል? እወ፣ ድራማ ሕጂ ኣብ ቅርጥው ዝበለ ሓደ መልእኽቲ ከተሕልፍ። እወ። ሰፊሕ ብባህሪኡ ይሕግዘካ እዩ። እወ። ግፍሓት ስለ ዘለዎ። ሕጂ ግን ኣብ ስፍሕ፣ ኣብ ቅርጥው ዝበለ ከመይ ጌርካ ሓንቲ መልእኽቲ ተሕልፍ? ንኣብነት ፒሮስ ሓንቲ ጸባብ ነገር እያ። እወ። ግን እልቢ ዘይብሉ መልእኽታት ተሕልፈላ ብኣ ጽሒፍካ። ልክዕ፣ እወ። ሕጂ እዚ ኸኣኒ፣ ብዙሕ ተመክሮ የብለይን፣ ግን ካብቲ ርእየ ዝወኸዶ እንድየ ኣነ፣ እወ። ወይ ንኸምኡ ኢለ ኣብ ስነ ጥበብ ዓውዲ ኣትየ ኣይተምሃርኩን። ግን መወከሲታት ከምዚ ሕጂ ክገልጸልካ ዝጸናሕኩ ናይዚ ክቡር ተጋዳላይና ሓላፊ ዝወሰድክዎ መወከሲታት ካባኻ ጀሚረ ናይቶም ቅድመይ ዘለዉ ዝፈፍዮ የብለይን። ይርኢ እየ። እወ። ሕጂ፣ ንሕመቐይ ኣንቢበ ኸኣ ካብኡ እየ ዝመሃር። እንታይ ክገብር እኽእል ነይረ፣ እንታይ ክገብር፣ ከመይ ገይረ ይገብሮ፣ በዚ፣ ታሽሙ ይገብሮ ማለት እዩ። ወዲ ፋኖ፣ ኣቤት። ብጠለብ ናይ በዓል ካርሎስ፣ ብጠለብ ናይ በዓል ዋርሳይ። ዋርሳይ፣ እታ ደርፊ፣ እታ መንእሰይ። መንእሰይ፣ ንዓኣቶም ዝፈጠረትሎም ጽልዋ፣ ንተዓዘብትና ኸኣ ጽልዋ ክትፈጥረሎም፣ ንስማዓያ ዶ? ሕራይ፣ ኣስማዓና፣ ንስማዓያ። ኣስማዓና እስኪ። በላ ኣነ ኸኣ በታ ገልጠምጠመይ እሞ ክኣትዋ ንቕድም። ኣራይ። ድሓር ናብታ ስራሕ ክትኣቱ። ገልጠምጠም ኣቢልካ ናብ ስራሕ ክትኣቱ ትኽእል ኢኻ። እወ። መብጽዓ ፍጽም ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። መብጽዓ ፍጽም ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። ዓዲ የልምዕ ኣሎ ክብሉኻ ሰሚዐ። መብጽዓ ፍጽም ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። ዓዲ የልምዕ ኣሎ ክብሉኻ ሰሚዐ፣ ሓውኻ ብምዃነይ ኣፍ ልበይ ነፊሐ። ትማሊ ብደም ሎሚ ብረሃጽካ፣ ከማኻ መን ኣሎ ኣብ ረብሓኻ ኣልዒልካዮ ግዜ ዋርሳይ ይከኣሎ። ግዱድ ፓይሎት ኢኻ በራሪ ሰማይ፣ ጠርሙስ ጌታ ማዕበል ሰንጣቕ ብቐላይ፣ ጠበቓ ሓቂ ኢኻ ውሕሉል ቀላሲ፣ ተውኔት ብሰላዕ ቤት ፈላጥ ቀያሲ።